ሃሌሉያ፣ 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 ሃሌሉያ። ሬቫዳባሻ ካራዲያና ማሶ ክሬደሌቬንታ ራዳላቦሻ ሬዳላባጋሳ ክራዲያና ማንቶ ሬደሌቫሳ ክሬደላቦሼ ክሬደሌቬዳባሶ ኦሬደሌባጋሳ ክራዲያና ማንታ ራዲያላቦሾ ክሮዶዶዶዶ ሴክራ ኢላባራዳዳዳ ሶክራዲያና ሞንታ ራዲያላቦሻ። ሃሌሉያ፣ ሃሌሉያ፣ ሃሌሉያ። ኦራ ካራዲያላቦሶ ክሬደሌዴዴዴዴ ሜራዳላቦሻ ክራዳና ሞሳ ክሬደሌቦሻ። ሃሌሉያ፣ ሃሌሉያ፣ ሃሌሉያ። ራባጋሳ ክሬዳና ማንታ ኤራዲ ላባጋንቶ ራዲያባሻ ክሬደሌቤዴዴዴዴዴ። ሃሌሉያ፣ ሃሌሉያ። ሪቫዳባሳ ክሬዲኒ ማንቶ ራዲያዳቦሺ ክሬዲሊ ቤዴባሳ ክራዳና ማንታ ራዲያላቦ ዲጎሴ ክራዳና ማንቶ ክሬዲሊ ቤዴዴዴሴ ክራዳና ማንቶ ራዲያላቦሺ ክራዳና። ሃሌሉያ፣ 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 ሃሌሉያ። ኦ እግዚኣብሔር ኣምላኽ፣ ሃሌሉያ። እንሆ ነምልኸካ ኣለና፣ ሃሌሉያ። ኣብ ቅድሜኻ ንቐርብ ኣለና ጎይታ፣ ሃሌሉያ። ሬቫሳ ክሬዳና ሞንታ ራዲያላ ቦሼ ክረዳና ሞንታ ሬዴሌ ቬዴ ቬዴ ቬሴ ክረዳና ማንታ ራዲያላ ቦዶ ሴካ ራዲያላ ቦንታ ራዲያላ ባጋሻ ክረድ። ሃሌሉያ፣ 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 ሃሌሉያ። ኦ ይግባኣካ፣ ይግባኣካ እዩ። ሃሌሉያ ኢየሱስ፣ ሃሌሉያ። ንስኻ ልዕል ክትብል፣ ንስኻ ክትከብር። ሃሌሉያ። ኦ ራባሻ ካራዲያላ ቦንቶ ሮዲያ ሳክሬኒን ሜንታራ ነኽብረካ ኣለና እግዚኣብሔር ኣቦ። ሃሌሉያ። ልዕል ነብለካ ኣለና። ሃሌሉያ። ኦ ሮዴና ማጋሳ ክሬደሌ ቬዴ ሞሼ ክሬደሌ ኦ ራባጋሳ ካራዲያና ሞንታ ራዲያላ ቦዶ ሴክሬደሌ ሼሬደ ባጋሳ ክሬደሌ ሴክራዳና ሞንታ። ሃሌሉያ። ኣብ ቅድሜኻ ንሰግድ ኣለና። ሃሌሉያ። ስግደት ዝግባኣካ ኣምላኽ፣ ሃሌሉያ። ኣምልኾ ዝግባኣካ ኣምላኽ፣ ሃሌሉያ። ንስኻ በይንኻ ጥራይ ኢኻ፣ ሃሌሉያ። እግዚኣብሔር ነምልኸካ ኣለና፣ ሃሌሉያ። ንሰግደልካ ኣለና፣ ሃሌሉያ። ሬቫዳ ባሻ ክሬዴሌ ባንታ ራዲያላ ቦሶ ክሬዴሌ ቬዴ ቬዴ ቬሴ ክራዳና ማንታ ራዲያላ ቦሼ ክራዳና ሞ ኤሬዴሌ ቬዴ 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 ቬሴ ክሬዴ። ነመስግነካ ኣለና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ሕማቕና ኣብ ጽቡቕና፣ ሃሌሉያ፣ ኩል ግዜ ምሳና ዝኾንካ ኣምላኽ፣ ዘይትፍለየና ኣምላኽ፣ ነኽብረካ ኣለና፣ ነመስግነካ ኣለና። ሃሌሉያ። ራባካ ሾክሬዴኔ ማንታ፣ እቲ ንኽብረይ ዝደከምኩ ህዝበይሲ ምስጋናይ ከዘንቱ እዩ፣ ሃሌሉያ፣ ዝበልካ ኣምላኽ፣ ሃሌሉያ። እንሆ፣ ሃሌሉያ፣ ምስጋናኻ ነውሪ፣ ሃሌሉያ። ኦራባሻ ክሬዴሌ ቬዴዴዴዴ ሴካራዳና ማንታራዳና። ነምልኸካ ኣለና፣ ነመስግነካ ኣለና፣ ንሰግደልካ ኣለና። ሃሌሉያ። ራባጋሳ ክራዳና ሞሼ ክሬዴዴዴዴ ሴክራ ኢራዳላባንታ ራዳላ ቦዶ ቦሼ ክራዳና ማንታ። ኦ ልዕል ነብለካ ኣለና። ሃሌሉያ። ናይ ክብሪ ንጉስ ነመስግነካ ኣለና። ሃሌሉያ። ናይ ክብሪ ንጉስ ነመስግነካ ኣለና። ሃሌሉያ። ኦ ራባሻ ክሬዴዴዴ ቦሳ ክራዳና ሞንታ። ዘይትልወጥ ዘይትቕየር ኣምላኽ፣ ሃሌሉያ። ኩነታትና ርኢኻ ዘይትልወጥ ኣምላኽ፣ ሃሌሉያ። ልዕል ነብለካ ኣለና፣ ነመስግነካ ኣለና፣ ነኽብረካ ኣለና። ሃሌሉያ። ሬቫዳ ባሳ ክሬዴሌ ባንታ ራዲያላ ቦሺ ሬዴ ቬጌሴ ካራዳና ማንታ ራዲያላ ባራባሳ ክሮዴኔ ሜንታ ሬዴሌ ባጋሳ ክሮዴኔ ማንታ ራዲያላ ቦሺ። ልዕል ነብለካ ኣለና። ሃሌሉያ። ሮቫሳ ክሬዴኔ ማንታ ራዲያላ ቦሺ። በይንኻ ክትከብር፣ ሃሌሉያ፣ ክትምስገን ዝግባኣካ ኣምላኽ ንስኻ በይንኻ ኢኻ። ሃሌሉያ። ክብሪ ኣምልኾ ክትወስድ ዝግባኣካ፣ ሃሌሉያ፣ እግዚኣብሔር ንስኻ በይንኻ ኢኻ እሞ ልዕል ነብለካ ኣለና። ሃሌሉያ፣ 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 ሃሌሉያ። እናከብርሃለን። ሃሌሉያ። ኢራባሻ ካራዳና ማንቶሮ ሴካራዳና ማንታራዳላ ቦሮ ቦሼክሬ ኦራዳዳዳዳዳዳ ሳክራዳላ ቦሻካ። ሃሌሉያ፣ ሃሌሉያ። ብዕቤት ሃሌሉያ፣ ንበይንኻ ኢኻ፣ ሃሌሉያ። ዝወዳደረካ የለን፣ ሃሌሉያ። ዕቤትካ ሰማይን ምድርን ብምሉኡ፣ ሃሌሉያ፣ ትገዝእ፣ ሃሌሉያ። ኦ ሃሌሉያ፣ ግዝኣትካ ወሰን ደረት ዘይብሉ፣ ሃሌሉያ፣ እግዚኣብሔር፣ ሃሌሉያ። ዓብዪ ዝኾንካ በዓል ስልጣን፣ በዓል ግርማ፣ ሃሌሉያ። ኧረ ከማኻ ዝበለ የለን፣ ሃሌሉያ። ብግርማ፣ ብስልጣን፣ ብኣምልኾ፣ ሃሌሉያ። ኦ ሬባ ሳክረዴና ማንቶ ሬዳላ ቦሼ ክረዴ። ስግደትን ኣምልኾን ንስኻ ጥራይ በይንኻ ውሰድ፣ ሃሌሉያ። ብዕቤት፣ ብግርማ፣ ብስልጣን፣ ሃሌሉያ። ዝወዳደረካ ዘይብልካ ኣምላኽ፣ ሃሌሉያ። ሎሚ እውን ልዕል ነብለካ ኣለና፣ ሃሌሉያ፣ ሃሌሉያ። ነኽብረካ ኣለና። ኡራባሻ ክረዴኔ ሴክራዳና ማንታ ኡራዳላ ቦጌ ሴክራዳና ናንቶ ሬቤጌ ሻክራዳና ሞታ ኢራዳላ ባጋንቶ ራዲያቦ ሴክራዳና ማንታ። ነኽብረካ ኣለና፣ ሃሌሉያ። እግዚኣብሔር ልዕል ነብለካ ኣለና፣ ሃሌሉያ። በይንኻ ክበር፣ በይንኻ ንገስ፣ ሃሌሉያ። ንስኻ በይንኻ ግዝኣና፣ ሃሌሉያ። ኦራባሻ ካራዲያላ ቦሴ ክሬዲዲዲ ኣብ ዝኾነ ግዜ፣ ኣብ ዝኾነ ሰዓት፣ ሃሌሉያ። ሬቤዴቤ ሸክረድ ብለይቲ ይኹን ብቐትሪ፣ ሃሌሉያ። ክትምስገን ዝግብኣካ፣ ሃሌሉያ። እግዚኣብሔር ኣምላኽ፣ ሃሌሉያ። ኦራቦሼ ካራዳና ሞሳ ክራዳና ኩሉ ግዜ ምሳና፣ ኩሉ ግዜ ቀረባና ዝኾንካ ኣምላኽ፣ ሃሌሉያ። ነዕብየካ ኣለና። ዕቤት ምስጋና፣ ሃሌሉያ፣ ንዓኻ ይኹን፣ ሃሌሉያ። ኣምልኾ፣ ስግደት ኩሉ ተጠቕሊሉ ንዓኻ ይኹን። እግዚኣብሔር፣ ሃሌሉያ፣ በይንኻ ክበር፣ በይንኻ ንገስ፣ ሃሌሉያ። ሬቫሳ ካራዲያና ማንቶ ሮዴሼ ክሬዴሌቤዴቤሴ ክራዳና ማንቶ ራዳ ቦሻ ሬዴሊያባሰ ክሬዴዴዴዴዴዴሳ ማራዲያና ማጋንቶ ሮዴዴቤሴ ክሬዴሌቤዴቤዴቤ ኤራዳና ማጋራ ቦሼ ካራዳና ሞንታ ራዲያ ቦሴ ክራ ኤራዳላ ባጋንቶ ሬዴዴዴዴዴዴሴ ክራዳና ሞንታ። ሃሌሉያ፣ ሃሌሉያ፣ ሃሌሉያ። ነምልኸክ፣ ሃሌሉያ። በይንኻ ክትምለኽ፣ ሃሌሉያ። በይንኻ ክትነግስ፣ ሃሌሉያ። በይንኻ ክትገብር ዝግባኣካ፣ ሃሌሉያ። ክበር ንዘለዓለም ንብለካ እግዚኣብሔር ኣቦ፣ ሃሌሉያ። ሬቫዳባ ሻክራዲያና ሞዶ እናመልክሃለን፣ እናመልክሃለን፣ እንወድስሃለን፣ እንቀድስሃለን። አንተ እኮ ጌታ ነህ፣ አንተ እኮ ንጉሥ ነህ፣ አንተ እኮ ክቡር ነህ፣ አንተ እኮ ልዩ ነህ። የለህም መሳይ፣ የለህም መሳይ፣ የለህም መሳይ፣ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ። ኦ ሃሌሉያ። የለህም መሳይ፣ የለህም መሳይ፣ የለህም መሳይ፣ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ። ኦ ሃሌሉያ። ዕቤትካ ንሰማይ ንምድርን መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ዕቤትካ ንሰማይ ንምድርን መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ፣ ዓቢኻ እስኻስ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ ዓቢኻ እስኻ ኣእዳወይ ኣልዒለ ኣነ ባርኸካ። ዕቤትካ ንሰማይ ንምድርን መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ዕቤትካ ንሰማይ ንምድርን መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ ዓቢኻ እስኻ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ ዓቢኻ እስኻ ኣእዳወይ ኣልዒለ ኣነ ባርኸካ። የለህም መሳዬ፣ የለህም መሳዬ፣ የለህም መሳዬ በምድርም በሰማይ። የለህም እኩያ፣ የለህም እኩያ፣ የለህም እኩያ። ኦ ሃሌሉያ። የለህም መሳዬ፣ የለህም መሳዬ፣ የለህም መሳዬ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ። ኦ ሃሌሉያ። እናመልክሃለን፣ እናከብርሃለን፣ እንቀድስሃለን፣ እንወድስሃለን። አንተ እኮ ጌታ ነህ፣ አንተ እኮ ንጉሥ ነህ፣ አንተ እኮ ክቡር ነህ፣ አንተ እኮ ልዩ ነህ። ሃሌሉያ፣ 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 ሃሌሉያ። እሱ ክቡር እዩ። ሃሌሉያ። እሱ ጎይታ ንበይኑ። ሃሌሉያ። እሱ ንጉሥ ናይ ነገሥታት እዩ። ሃሌሉያ፣ ሃሌሉያ። ክምለኽ ዝግብኦ፣ ክኸብር ዝግብኦ። ሃሌሉያ። ልዕል ክብል ይግብኦ እዩ። ሃሌሉያ። ራባሻ ካራዲያና ማንቶሮ ዲሳ ክሬዴዴቤዴቤ ሴክራዳና ማንታራዳሽ ክሬዴዴዴዴዴ ሳክራዳና ኤራባ። ሎሚ ንዕኡ ሃሌሉያ ልዕል ክነብል ሃሌሉያ ዕድል ዝረኸብና ሰባት ኢና ንሕና። ሃሌሉያ። ኦ ራባሻ ካራዲያና ሞሶ ንኣምላኽና ክነኽብሮ፣ ሃሌሉያ፣ ክነመስግኖ። ሃሌሉያ። እዚ ካብኡ ኮይኑልና እሞ ተመስገን። ሃሌሉያ፣ ሃሌሉያ። ሽሙ ክንጽውዕ፣ ሃሌሉያ፣ ልዕል ክነብሎ፣ ሃሌሉያ። ንስኻ ንጉስ ኢኻ ክንብሎ፣ ሃሌሉያ። ክንደይ ትዕድልቲ እዩ ኣሕዋተይ። ሃሌሉያ። ሬቫ ሳካራዲያና ሞንታ ራዲያቦሺ ክሬደለቤሰ ክራዳና ሞንታ። ሃሌሉያ። ሬቫ ሳክራዳና ማንታ ራዲያላቦሺ ክሬደለቤደቤሰ ክራዳና ማንቶ ሀራቤገሳ ካንቶ ራዲያ ሬደለቤሰ ክራዳና ማንቶራ። ኦ ሃሌሉያ። ክትልዕል ክትከብር ዝግባኣካ በይንኻ እስኻ ኢኻ። ሃሌሉያ። ሬቫ ሻክራዳና ሞንታ ራዲያቦስ ኤሬደለቤሳ ክራዳና ማንታ ራዲያቦሻ ክሬደለቤደቤሰ ክራዳና ማንቶ ራዲያቦሻ። ሃሌሉያ፣ ሃሌሉያ። ናይ ክብሪ ንጉስ፣ ናይ ክብሪ ንጉስ። ሃሌሉያ። ኦ ራባ በይንኻ ጥራይ ንገስ፣ በይንኻ ክበር። ሃሌሉያ። ሬቫ ሳክራዳና ሞንታ። ክትልዕል ግባእካ እዩ። ሃሌሉያ። ኣምልኾ፣ ስግደት። ሃሌሉያ። ኦ በይንኻ ውሰድ። ሃሌሉያ። ሬቫ ሳክራዳና ማንቶ ሬዴቦሻ ክሬዴሌቬዴቬ ሴክራዳና ማንቶ። ሃሌሉያ፣ ሃሌሉያ። መዕቆቢና ዝኾንካ ኣምላኽ። ሃሌሉያ፣ ሃሌሉያ። ጽላልና ዝኾንካ ኣምላኽ፣ መዕቆቢና ዝኾንካ ኣምላኽ። ሃሌሉያ። ነኽብረካ ኣለና። ሃሌሉያ። ኣብ ትሕቲ ኣኽናፍካ ዝሓባእኻና ኣምላኽ። ሃሌሉያ። ነኽብረካ ኣለና። ሃሌሉያ። ጎይታ ነመስግነካ። ሃሌሉያ። ልዕል ነብለካ። ሃሌሉያ። ኦ ሃሌሉያ። ሳላ ደምካ። ሃሌሉያ። ሳላ ደም እቲ ገንሸል። ሃሌሉያ። ሓራ ዝኾንና ሰባት ኢና። ሃሌሉያ። የስ፣ ሃሌሉያ። ሆ ሃሌሉያ። ሬቫ ሳክራዳና ሞንታ ራዲያቦ ሼክራዳና ማንታ። ሃሌሉያ። ክኸብር ይግብኦ እሱ። ሃሌሉያ። የሱስ። ሃሌሉያ። ልዕል በል። ሃሌሉያ። የስ፣ ኣብ መስቀል ቀራንዮ። ሃሌሉያ። ስሌና ዝወዓልካ ኣምላኽ። ሃሌሉያ። ኣብ መስቀል ቀራንዮ። ሃሌሉያ። ደምካ ዝኸፈልካ። ሃሌሉያ። እስኻ ክትከብር፣ እስኻ ክትነግስ ይግባኣካ እዩ። ሃሌሉያ። ኩል ግዜ ምሳና ዘይተፈለኻና ኣምላኽ። ሃሌሉያ። ነኽብረካ ኣለና። ሃሌሉያ። የስ፣ ሃሌሉያ። ኣብ ኩሉ ኩነታት፣ ሃሌሉያ፣ ኣብ ሕማቕ ይኹን ኣብ ጽቡቕ፣ ሃሌሉያ፣ ዘይትፍለ ንጉስ ነገስታት ዝኾንካ፣ ሃሌሉያ፣ ዕቤት ስልጣን፣ ሃሌሉያ፣ ኣምልኾ ስግደት ኩሉ ተጠቕሊሉ ንዓኻ ይኹን። ሃሌሉያ፣ ነኽብረካ ኣለና። ሃሌሉያ። Thank you, Lord. ሃሌሉያ። ይግባኣካ ኢየሱስ፣ ይግባኣካ ኢየሱስ፣ ስለ ዝግባኣካ ኢየሱስ። ሃሌሉያ። ኦ ሃሌሉያ፣ ስለ ዝግባኣካ ኣምላኽና እስኻ ስልጡን ኢኻ። ሃሌሉያ። ዝመስለካ ስለ ዘየለ። ሃሌሉያ። ክበር ንገስ ንብለካ ንዓኻ ንበይንኻ። ሃሌሉያ። ኦ ሃሌሉያ። ኣነን ቤተይን፣ ሃሌሉያ፣ ንእግዚኣብሔር ኢና ነገልግል ተባሂሉ ተጻሒፉ። ሃሌሉያ። ኣምላኸይ ንዓኻ ጥራይ ነገልግል። ሃሌሉያ። ሃሌሉያ። ክበር ንገስ። ሃሌሉያ። Thank you, Lord. ሃሌሉያ። ሃሌሉያ። Thank you, ኢየሱስ። Thank you. ሃሌሉያ። Thank you, Lord. ሃሌሉያ። ዕቤት፣ ስልጣን፣ ኣምልኾ፣ ስግደት ንዓኻ ንበይንኻ ይግባኣካ። ሃሌሉያ። ሃሌሉያ። በይንኻ ልዕል በል፣ በይንኻ ተመለኽ፣ በይንኻ ተመለኽ። ሃሌሉያ። በይንኻ ተመለኽ። ካልእ ዝመልከና ኣይሃሉ። ሃሌሉያ። ኦ ሃሌሉያ። በይንኻ ተመለኽ። ነኽብረካ ኣለና። ሃሌሉያ። ሃሌሉያ። Thank you, Lord. ነመስግነካ ኣለና። ሃሌሉያ። Thank you, Lord. Yes, ሃሌሉያ። Yes, ሃሌሉያ። ሃሌሉያ። ሕጂ ድማ ሃሌሉያ፣ ምስ መዘምራን ኮይና ብመዝሙር ንኣምላኽና ክነኽብሮ ኢና፣ ልዕል ክነብሎ ኢና። ሃሌሉያ። ክንቃንየሉ ኢና፣ ክንዝምረሉ ኢና። ሃሌሉያ። እሱ ይግብኦ እዩ። ሃሌሉያ። ሬቫ ሳክራዳና ሞንታ። ሃሌሉያ። ይግብኦ ስለ ዝኾነ፣ ሃሌሉያ፣ ከነኽብሮ ኢና። ሃሌሉያ። ክነምልኾ ኢና ሕጂ ኸዓ። ሃሌሉያ። ክንዝምረሉ ኢና፣ ክንቃንየሉ ኢና። ሃሌሉያ። ሃሌሉያ፣ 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 ሃሌሉያ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ኣምላኸይ፣ ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ጓሳየ፣ ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ኣምላኸይ፣ ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ጓሳየ፣ ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ናይ ብሓቂ ጓሳይ፣ ናይ ብሓቂ ጓሳይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ፣ ሎሚ እውን ኣለኻ ምሳይ። ኣይትፍለየኒ ናይ ብሓቂ ጓሳይ፣ ናይ ብሓቂ ጓሳይ። ሃሌሉያ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ኣምላኸይ፣ ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ጓሳየ፣ ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ኣምላኸይ፣ ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ጓሳየ። ንበይነይ ኣይኮንኩን፣ ኣለኻኒ ኻባይ። ኣብ ሕማቕ ኣብ ጽቡቐይ ዘይትፍለ ካባይ። ንእነ ዘይስእነካ ብለይቲ ብቐትሪ፣ ኩነታት ዘይትልወጠኒ፣ ዘይትልወጠኒ። ገለ ዘይስእነካ ኣብ ለይትን ቀትርን። ኩነታተይ ኢኻ ዘይትልወጠኒ፣ ዘይትልወጠኒ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተበልኻን ኣምላኸይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተበልኻን ጓሳይ። ንበይነይ ኣይኮንኩን ኣለኻኒ ኻላ። ኣብ ሕማቕ ኣብ ጽቡቐይ ዘይትፍለ ካባይ። ገለ ዘይስእነካ ኣብ ለይትን ቀትርን። ኩነታተይ ርኢኻስ ዘይትልወጠኒ፣ ዘይትልወጠኒ። ገለ ዘይስእነካ ኣብ ለይትን ቀትርን። ኩነታተይ ርኢኻስ ዘይትልወጠኒ፣ ዘይትልወጠኒ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተበልኻን ኣምላኸይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተበልኻን ጓሳይ። ክለክፍ ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ብግዜ ጸበባይ ልኹን ቃሉ ከጸናንዓኒ፣ የሱስ ጎይታ ባዕሉ። በይነይ ኣይኮንኩን፣ ኣሎኒ ኻልኣይ፣ ደኺመ በርቲዐ ዘይፍለ ካባይ። ክደክም ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ብግዜ ጸበባይ ልኹን ቃሉ ከጸናንዓኒ፣ የሱስ ጎይታ ባዕሉ። በይነይ ኣይኮንኩን፣ ኣሎኒ ኻልኣይ፣ ደኺመ በርቲዐ ዘይፍለ ካባይ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። የሱስ ኣሎ ምሳይ፣ የሱስ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ፣ ኣሎ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ። ኣሎኻ፣ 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 ትነብር ዘላለም፣ ትነብር፣ ትነብር ዘላለም፣ ትነብር። የሱስ ከም ቀደምካ ኢኻ፣ የሱስ ከም ቀደምካ ኢኻ፣ የሱስ ከም ቀደምካ ኢኻ፣ የሱስ ከም ቀደምካ ኢኻ። ኣሎኻ፣ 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 ትነብር ዘላለም፣ ትነብር፣ ትነብር ዘላለም፣ ትነብር። የሱስ ከም ቀደምካ ኢኻ፣ የሱስ ከም ቀደምካ ኢኻ፣ የሱስ ከም ቀደምካ ኢኻ፣ የሱስ ከም ቀደምካ ኢኻ። ክደክም ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ብግዜ ጸበባ ንኹን ቃሉ ከጸናንዓኒ፣ የሱስ ጎይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ መበርትዒ ዘይፍለ ካባይ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ። ኣሎኻ፣ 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 ትነብር ዘላለም፣ ትነብር፣ ትነብር ዘላለም፣ ትነብር። የሱስ ከም ቀደምካ ኢኻ፣ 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 የሱስ ከም ቀደምካ ኢኻ። ሃሌሉያ። ሃሌሉያ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻኒ ኣምላኸይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻኒ ጓሳይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻኒ ኣምላኸይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻኒ ጓሳይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ፣ ሎሚ እውን ኣለኻ ምሳይ። ኣይተፈለኻንን ናይ ብሓቂ ጓሳይ፣ ናይ ብሓቂ ጓሳይ። ትማሊ ኔርካ ምሳይ፣ ሎሚ እውን ኣለኻ ምሳይ፣ ሎሚ እውን ኣለኻ ምሳይ። ኣይትፍለየኒ ናይ ብሓቂ ጓሳይ፣ ናይ ብሓቂ ጓሳይ። ሃሌሉያ። ኣምላኽና ናይ ብሓቂ ጓሳና እዩ። ሃሌሉያ። ኣሜን። ኣምላኽና ናይ ብሓቂ ጓሳና እዩ። ሃሌሉያ። እቲ ትማሊ ምሳና ዝነበረ ሎሚ እውን ዘሎ። ሃሌሉያ። እሱ ናይ ብሓቂ ጓሳና እዩ። ሃሌሉያ። ኣምላኽና ኣይተለወጠን። ሃሌሉያ። ኣምላኽና ትማሊ ንሱ እዩ፣ ሎሚ እውን ንሱ እዩ። ሃሌሉያ። ንዘለኣለም ኣይልወጥን እዩ። ሃሌሉያ። ሃሌሉያ። ሕጂ ኸኣ ክንዝምረሉ ኢና ኣሕዋተይ። ሃሌሉያ። ገና ክነምልኾ ኢና ንኣምላኽና። ሃሌሉያ። እቲ ዘይተለወጠ ኣምላኽና። ሃሌሉያ። እቲ ዘይልወጥ ኣምላኽና። ሃሌሉያ። ክምለኽ ይግብኦ እዩ። ሃሌሉያ። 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 እስኪ በሽብሸባ ሃሌሉያ። ይበዝሕን ክበር በር ኢለካ፣ ክበር በር ኢለካ፣ ይግባኣካ ዝውን ውሒዱካ፣ ዝውን ውሒዱካ። ይበዝሕን ክበር በር ኢለዮ፣ ክበር በር ኢለዮ፣ ይግብኦ ዝውን ውሒድዎ፣ ዝውን ውሒድዎ። ኣይበዝሕን ክበር በር ኢለካ፣ ክበር በር ኢለካ፣ ይግባኣካ ዝውን ውሒዱካ፣ ዝውን ንበል ኢሉካ፣ ይግባኣካ ዝውንውሕ ኢሉካ፣ ዝውንውሕ ኢሉካ፣ ኣይበዝሕን ክበር በል ኢለዮ፣ ክበር በል ኢለዮ፣ ይግብኦ ዝውንውሕ ኢልዎ፣ ዝውንውሕ ኢልዎ፣ ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ፣ ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ። ኣነስ ከዕብዮ ልዕል ከብሎ፣ ልዕል ከብሎ ክወዳደር ብምስጋና መዘምር፣ መዘምር ወዲቐ ሰግር ፈገግ እብለሉ፣ ፈገግ እብለሉ ብምስጋና መዘምር፣ መዘምር ወዲቐ ሰግር ፈገግ እብለሉ፣ ፈገግ እብለሉ። ኣይበዝሕን ክበር በል ኢለካ፣ ክበር በል ኢለካ፣ ይግባኣካ ዝውንውሕ ኢሉካ፣ ዝውንውሕ ኢሉካ። ኣይበዝሕን ክበር በል ኢለዮ፣ ክበር በል ኢለዮ፣ ይግብኦ ዝውንውሕ ኢልዎ፣ ዝውንውሕ ኢልዎ። ክብሪ፣ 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 ንገስ፣ ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ። ምስጋና እልልታ መሊዋ ጽድቅካ፣ ዙፋንካ ምኹር ከቢብዎ ኣሎ። መዝገብ ቅድሜኻ ኣነ እውን ዘሎ፣ ኣነ እውን ዘሎ፣ ክውስኸሉ መን ይሰብዝሖ፣ መን ይሰብዝሖ። መዝገብ ቅድሜኻ ኣነ እውን ዘሎ፣ ኣነ እውን ዘሎ፣ ክውስኸሉ መን ይሰብዝሖ፣ መን ይሰብዝሖ። ኣይበዝሕን ክበር በል ኢለካ፣ ክበር በል ኢለካ፣ ይግባኣካ ዝውንውሕ ኢሉካ፣ ዝውንውሕ ኢሉካ። ኣይበዝሕን ክበር በል ኢለዮ፣ ክበር በል ኢለዮ፣ ይግብኦ ዝውንውሕ ኢልዎ፣ ዝውንውሕ ኢልዎ። ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ፣ ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ። ሃሌሉያ። ጎይኹን ምሸት ለይቲ ይኹን ቀትሪ፣ ስርሐይ ንዓይ ነንመዓልቲ። ከይተገደድኩ ባህ እናበለኒ፣ ባህ እናበለኒ፣ ፈትየ ወሃቦ ነፍሰይ ዝዓቢ፣ ነፍሰይ ዝዓቢ። ከይተገደድኩ ባህ እናበለኒ፣ ባህ እናበለኒ፣ ፈትየ ወሃቦ ነፍሰይ ዝዓቢ፣ ነፍሰይ ዝዓቢ። ኣይበዝሕን ክበር በል ኢለካ፣ ክበር በል ኢለካ፣ ይግባኣካ ዝውንውሕ ኢሉካ፣ ዝውንውሕ ኢሉካ። ኣይበዝሕን ክበር በል ኢለዮ፣ ክበር በል ኢለዮ፣ ይግብኦ ዝውንውሕ ኢልዎ፣ ዝውንውሕ ኢልዎ። ክብሪ፣ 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 ንገስ፣ ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ። ክብሪ፣ ክብሪ፣ ንገስ፣ ንገስ፣ ንገስ። ምኽንያት ረኺበ ጥራይ ኣየምልኽን፣ ምኽንያት ስኢነ እውን ስቕ ኣይብልን። ከምልኾ ምኽንያት ኣይደልየሉን፣ ኣይደልየሉን። ልዕሊ ምኽንያት እዩ፣ ልዕሊ ዝኾነ፣ ልዕሊ ዝኾነ። ከምልኾ ምኽንያት ኣይደልየሉን፣ ኣይደልየሉን። ልዕሊ ምኽንያት እዩ፣ ልዕሊ ዝኾነ፣ ልዕሊ ዝኾነ። ኣይበዝሕን ክበር በል ኢለካ፣ ክበር በል ኢለካ፣ ይግባኣካ ዘወንውሕ ኢለካ፣ ዘወንውሕ ኢለካ። ኣይበዝሕን ክበር በል ኢለዮ፣ ክበር በል ኢለዮ፣ ይግብኦ ዘወንውሕ ኢለዎ፣ ዘወንውሕ ኢለዎ። ክበር፣ ክበር፣ ንገስ፣ ክበር፣ ሃሌሉያ። ምስጋና እልልታ መሊኣ ጸጋ፣ ዙፋንካ ኣምልኾ ከቢብዎ ኣሎ። መጺኤ ቅድሜኻ ኣነ እውን ዝብሎ፣ ኣነ እውን ዝብሎ፣ ወስኸሉ፣ መሊሰ ኣብዝሖ፣ መሊሰ ኣብዝሖ። መጺኤ ቅድሜኻ ኣነ እውን ዝብሎ፣ ኣነ እውን ዝብሎ፣ ወስኸሉ፣ መሊሰ ኣብዝሖ፣ መሊሰ ኣብዝሖ። በዝሕን ክበር በል ኢለካ፣ ክበር በል ኢለካ፣ ይግባኣካ ዘወንውሕ ኢለካ፣ ዘወንውሕ ኢለካ። ኣይበዝሕን ክበር በል ኢለዮ፣ ክበር በል ኢለዮ፣ ይግብኦ ዘወንውሕ ኢለዎ፣ ዘወንውሕ ኢለዎ። ክበር፣ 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 ንገስ፣ ክበር፣ ምስጋና እልልታ መሊኡ ጸጋ፣ ዙፋንካ ኣምልኾ ከቢብዎ ኣሎ። መጺኤ ቅድሜኻ ኣነ እውን ዝብሎ፣ ኣነ እውን ዝብሎ፣ ወስኸሉ፣ መሊሰ ኣብዝሖ፣ መሊሰ ኣብዝሖ። መጺኤ ቅድሜኻ ኣነ እውን ዝብሎ፣ ኣነ እውን ዝብሎ፣ ወስኸሉ፣ መሊሰ ኣብዝሖ፣ መሊሰ ኣብዝሖ። በዝሕን ክበር በል ኢለካ፣ ክበር በል ኢለካ፣ ይግባኣካ ዘወንውሕ ኢለካ፣ ዘወንውሕ ኢለካ። ኣይበዝሕን ክበር በል ኢለዮ፣ ክበር በል ኢለዮ፣ ይግብኦ ዘወንውሕ ኢለዎ፣ ዘወንውሕ ኢለዎ። ክበር፣ ክበር፣ ንገስ፣ ኣነስ ከዕብዮ ልዕል ከብሎ ኣይረኸብኩሉን ዝወዳደር። ብምስጋና መጺኤ ቅድሚኡ፣ መጺኤ ቅድሚኡ፣ ወዲቐ ሰግድ ህግም እብለሉ፣ ህግም እብለሉ። ብምስጋና መጺኤ ቅድሚኡ፣ መጺኤ ቅድሚኡ፣ ወዲቐ ሰግድ ህግም እብለሉ፣ ህግም እብለሉ። ብምስጋና መጺኤ ቅድሚኡ፣ መጺኤ ቅድሚኡ፣ ወዲቐ ሰግድ ህግም እብለሉ፣ ህግም እብለሉ። ብምስጋና መጺኤ ቅድሚኡ፣ መጺኤ ቅድሚኡ፣ ወዲቐ ሰግድ ህግም እብለሉ፣ ክብለኒ። ክብሪ፣ ክብሪ፣ ይኸውነኒ ክብሪ፣ ንግስ ክብሪ፣ ክብሪ፣ ይኸውነኒ ክብሪ፣ ንግስ። ሃሌሉያ፣ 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 ሃሌሉያ። ኣነስ ከዕብዮ ልዕል ከብሎ ኣይረኸብኩሉን ዝወዳደሩ። ብምስጋና መጽአ ቅድሚኡ፣ መጽአ ቅድሚኡ ወዲቐ ሰገደ። ፈገም የብለሉ፣ ፈገም የብለሉ። ብምስጋና መጽአ ቅድሚኡ፣ መጽአ ቅድሚኡ ወዲቐ ሰገደ። ፈገም የብለሉ፣ ፈገም የብለሉ። ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ፣ ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ። ምስጋና እልልታ መሊኡ ኣጸድካ፣ ዙፋንካ ኣምልኾ ከቢብዎ ኣሎ። መጽአ ቅድሜኻ ኣነ እውን ዝብሎ፣ ኣነ እውን ዝብሎ እውስኸሉ። መሊሰ ኣብዝሖ፣ መሊሰ ኣብዝሖ። መጽአ ቅድሜኻ ኣነ እውን ዝብሎ፣ ኣነ እውን ዝብሎ እውስኸሉ። መሊሰ ኣብዝሖ፣ መሊሰ ኣብዝሖ። ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ፣ ክብሪ፣ ክብሪ፣ ክበር፣ ክብሪ፣ ክብሪ፣ ንገስ። ሃሌሉያ። ጎይታ ይባርክ። ኢየሱስ ጎይታ እዩ። ሃሌሉያ። እስኪ ንኣምላኽና ድማ ክንጽሊ ኢና ሕጂ ኸዓ። እግዚኣብሔር ይባረኽ። ሃሌሉያ። በቲ ዝጸንሐ መንፈስ ጌርና ኩላትና እስኪ ብጸሎት ንኹን እሞ ብጸሎት ንእቶ። እግዚኣብሔር ይባረኽ። ስለ ኤርትራ፣ ስለዛ ዝነብረላ ዘለና ካናዳ፣ ስለ ክልቲአን ሃገራት ድማ ክንቀርብ ኢና፣ ኣብ ቅድሚ እግዚኣብሔር ክንጽልየለን ኢና። እግዚኣብሔር ይመስገን። ጎይታ በዚ ሰዓት እዚ ክበጽሐን። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ሃሌሉያ። እግዚኣብሔር ኣብ ቅድመኻ ንቐርብ ኣለና። እግዚኣብሔር ንጽልየለን ኣለና። እግዚኣብሔር ኣምላኸይ፣ ነዘን ክልተ ሃገራት ሒዝና ኣብ ቅድመኻ ንቐርብ ኣለና። ጎይታ መንፈስ ቅዱስ፣ ኣብ ቅድመኻ ነቕርበን ኣለና። እግዚኣብሔር በዛ ሰዓት እዚኣ ብሽም የሱስ ክርስቶስ እግዚኣብሔር ኣምላኽ ንኤርትራ ናባኻ ነምጽኣ ኣለና። እግዚኣብሔር ንህዝባ ናባኻ ነምጽኦ ኣለና። እግዚኣብሔር ንመራሕታ ናባኻ ነምጽኦም ኣለና። እግዚኣብሔር ንፕረዚደንት ኢሳያስ ኣፈወርቂ ድማ ናባኻ ነምጽኦ ኣለና። እግዚኣብሔር በዚ ሰዓት እዚ ብሽም የሱስ ክርስቶስ ህይወቱ እግዚኣብሔር፣ ናብርኡ እግዚኣብሔር፣ ቤቱ እግዚኣብሔር፣ ኩሉ ነገሩ እግዚኣብሔር፣ መሪሕነቱ እግዚኣብሔር ኣምላኸይ ብኢየሱስ ክርስቶስ ስም ናባኻ ነቕርቦ ኣለና። በዚ ሰዓት እዚ መንፈስካ ክሓልፎ፣ በዚ ሰዓት እዚ እግዚኣብሔር ክብርኻ ክረኽቦ፣ በዚ ሰዓት እዚ ጸጋኻ ክረኽቦ፣ በዚ ሰዓት እዚ ናትካ ሓይሊ ክረኽቦ፣ በዚ ናትካ ከኣልነት እግዚኣብሔር ክበጽሖ፣ በዚ እግዚኣብሔር ኣምላኸይ ብሽም የሱስ ክርስቶስ ንጽልየሉ ኣለና። ዝቃወሞ ዘበለ ኩሉ ካብ ልዕሊኡ ክረግፈሉ፣ ካብ ልዕሊኡ ክርሕቀሉ፣ ዘጽልሎ ዘበለ ሓይሊ ኩሉ ክስበረሉ፣ በኢየሱስ ክርስቶስ ስም ክብደት ካብ ልዕሊኡ ክስበረሉ። እግዚኣብሔር ኣምላኸይ ንጭንቀትን ንኽፉእ ነገርን ንኽፉእ ሕማምን ዝኾነ ዘበለ ኩሉ በኢየሱስ ክርስቶስ ስም ካብ ልዕሉ ክወድቀሉ በናዝሬቱ በኢየሱስ ክርስቶስ ስም ጸለና። እግዚኣብሔር በዚ ሰዓት እዚ ብሽም የሱስ ክርስቶስ ንመሪሕነቱ ጸለና፣ ነቲ ዘለዎ ስልጣን ጸለና፣ ነቲ ዘለዎ እግዚኣብሔር ኣምላኸይ ቦታ ጸለና፣ ነቲ ዘለዎ እግዚኣብሔር ነቲ ዝመርሖ ህዝቢ ጸለና፣ ነታ ዝመርሓ ሃገር ጸለና። እግዚኣብሔር ንኣየራት ኤርትራ ጸለና፣ ነቲ ዘሎ ኩነታት ጸለና። እግዚኣብሔር ኣምላኸይ ንቁጠባኣ ጸለና፣ ንህዝባ ጸለና፣ ንቡቕላ ጸለና፣ ንዘለዋ ዘበለ ጸለና። እግዚኣብሔር በኢየሱስ ክርስቶስ ስም ንጽሊ ኣለና። ሓመዳ ዝተፈወሰ ይኹን፣ ኣየራታ ዝተፈወሰ ይኹን፣ ሰማያታ ዝተፈወሰ ይኹን፣ ቡቕላ ዝተፈወሰ ይኹን፣ ህዝባ ዝተፈወሰ ይኹን፣ መሪሓታ ዝተፈወሱ ይኹኑ፣ ናታ ዘበለ ዝተፈወሰ ይኹን። ኣምላኸይ እግዚኣብሔር በዚ ሰዓት እዚ ብሽም የሱስ ንጽሊ ኣለና። በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር በዚ ሰዓት እዚ እግዚኣብሔር ኣምላኸይ ንመራሕቲ እግዚኣብሔር ኣምላኸይ ናባኻ ነቕርቦም ኣለና። ልቢ ነገስታት ኣብ ኢድካ እግዚኣብሔር ከም ወሓዚ ማይ እሞ እግዚኣብሔር ኣምላኸይ ናብቲ ንስኻ ትሓስቦ፣ ናብቲ ንስኻ ዝመደብካላ፣ ናብቲ ንስኻ ዝሃቀንካላ እግዚኣብሔር በዚ ሰዓት እዚ ክውሕዙ በኢየሱስ ክርስቶስ ስም ይውሓዙ ንብል ኣለና። ይውሓዙ ንብል ኣለና። ይውሓዙ ንብል ኣለና። በኢየሱስ ስም ይውሓዙ ንብል ኣለና። ናብ ፈቓድካ ይውሓዙ፣ ናብ ሓሳብካ ይውሓዙ፣ ናብ ምኽርኻ ይውሓዙ፣ ናብ ቃልካ ይውሓዙ፣ ናብ ወንጌልካ ይውሓዙ። በኢየሱስ ስም ንጽሊ ኣለና። በዚ ሰዓት እዚ ይውሓዙ ንብል ኣለና። ልቦም ይውሓዝ ናብ ቃልካ፣ ልቦም ናብ ሓሳብካ ይውሓዝ። የስ ኣመለኻኽቶም ይለወጥ፣ ሓሳባቶም ይለወጥ። ናትካ ክብሪ ጥራሕ ይርከቦም፣ ናትካ መንፈስ ጥራሕ ይርከቦም፣ ይቆጻጸሮም። እግዚኣብሔር ኣምላኸይ ክፉእ ካብ ምሕሳብ ይከልከሉ። እግዚኣብሔር ኣምላኸይ ናብቲ ናቶም ጽቡቕ ነገር፣ ናብቲ ንስኻ ጽቡቕ ዝሃብካዮም ይመለሱ፣ ናብቲ ሓሳብካ ይመለሱ፣ ናብ ፍቓድካ ይመለሱ፣ ናብ ፍቕርኻ ይመለሱ፣ ናብ ናትካ ጸጋ ይመለሱ፣ ናብ ናትካ ረድኤት ይመለሱ፣ ናብ ናትካ ሓለዋ ይመለሱ። በኢየሱስ ስም ጸለናሎም። የስ ኣምላኽና ከምኡ ስለ ዝገበርካዮ ተመስገን። ስለ ኤርትራ ክብሪ ንበካ ኣለና። ንሃገርና እግዚኣብሔር ፍቓድካ ስለ ዝኾነላ፣ ሓሳብካ ስለ ዝፈጥነላ፣ ምኽርኻ ስለ ዝፈጥነላ እግዚኣብሔር ንባርኸካ ኣለና። ሕጂ ድማ ንጸሊ ኣለና። እግዚኣብሔር ኣምላኸይ ስለዛ ካናዳ ንነብረላ ዘለና ንጸሊ ኣለና። እግዚኣብሔር ኣምላኸይ ጃስቲን ትሩዶ ናባኻ ነምጽኦ ኣለና። በዚ ሰዓት እዚ ብሽም የሱስ ክርስቶስ ናባኻ ነቕርቦ ኣለና። ኣብዚ ዘለዎ ቅልውላው ግዜ እግዚኣብሔር ኣምላኸይ ኢድካ ክትድግፎ እግዚኣብሔር፣ ኣእምሮኡ ክትቆጻጸር እግዚኣብሔር፣ ልቡ ክትቆጻጸር እግዚኣብሔር፣ ሓሳባቱን ፍቓዱን ኩሉ ክትገዝኦ እግዚኣብሔር ኣምላኸይ፣ ውሳኔታቱ ኩሉ ንስኻ ክትሓልፎ እግዚኣብሔር፣ ጥበብ ክትህቦ እግዚኣብሔር፣ ጥበብ ክትህቦ እግዚኣብሔር ኣምላኸይ፣ ዝውስኖ ዘበለ ንስኻ ክትውስነሉ፣ ንስኻ ክትሓስበሉ፣ ንስኻ ክትርእየሉ፣ ንስኻ እግዚኣብሔር ምስኡ ክትቅድመሉ እግዚኣብሔር በዚ ሰዓት እዚ ንጽልየሉ ኣለና። ንመሪሕነቱ ተረከብ፣ ንመሪሕነቱ ባርኽ፣ ንህዝቡ ባርኽ፣ ንዝመርሖ ዘበለ ባርኽ፣ ነዛ ንነብረላ ዘለና ምድሪ ባርኽ። እግዚኣብሔር ኣምላኸይ ንካናዳ ባርኽ፣ ንህዝባ ባርኽ፣ ንዘለዋ ዘበለ ባርኽ፣ ንቡቕላ ባርኽ፣ ንኣየራታ ፈውስ። እግዚኣብሔር ኣምላኸይ ካብ ብኽለት ትውፃእ፣ ካብዚ ተበኪላቶ ዘላ ትውፃእ። ብሽም የሱስ ፈውሲ ይኹነላ። እግዚኣብሔር ፈውሲ ይኹነላ፣ ምጥዓይ ይኹነላ። እግዚኣብሔር ኣምላኽ ምጥዓይ ንህዝባ ይኹን፣ ምጥዓይ ንሕሙማታ ይኹን። ሆስፒታላት ዘለዉ ይፈወሱ። እግዚኣብሔር ኣምላኸይ ኣብ ኣይሶሌሽን ዘለዉ ይፈወሱ። ብሽም የሱስ ንጽሊ ኣለና። እግዚኣብሔር ኣብ ፍርሒ ዘለዉ ይፈወሱ፣ ኣብ ጭንቀት ዘለዉ ይፈወሱ፣ ኣብ ዲፕሬሽን ዝኣተዉ ይውፁ። ብሽም የሱስ ይፈወሱ፣ ብሽም የሱስ ይፈወሱ፣ ይፈወሱ ንብል ኣለና። ካናዳ ህዝቢ ይፈወስ፣ መራሕታ ይፈወሱ፣ ኩሉ ነገራ ይፈወስ፣ ኣየራታ ይፈወስ፣ ኩሉ ዘለዋ ዘበለ ይፈወስ። ብሽም የሱስ ኣብ መሪሕነታ ይፈወስ። ኩሉ ነገር በኢየሱስ ስም ዝተፈወሰ ይኹን። ካልጋሪ ድማ ንጸሊ ኣለና። እግዚኣብሔር በዛ ሰዓት እዚኣ እግዚኣብሔር ኣምላኸይ ነዛ ንነብረላ ዘለና ካልጋሪ ድማ ንጸሊ ኣለና። ኣምላኸይ እግዚኣብሔር ኣምላኽ ከምቲ ተባሂላቶ ዘላ ካብ ካልጋሪ ካብ ኣልበርታ እግዚኣብሔር ኣምላኽ ብሕማም ቀዳመይቲ ዘይኮነስ እግዚኣብሔር ኣምላኸይ ብብልጽግና ቀዳመይቲ ንገብራ ኣለና። ብሽም የሱስ ክርስቶስ ብጥበብ ቀዳመይቲ ንገብራ ኣለና። እግዚኣብሔር ብዘለዋ ዘበለ ብሉጽ ነገር ቀዳመይቲ ንገብራ ኣለና። በኢየሱስ ክርስቶስ ስም ካብቲ ዘለዋ ናይ ሕማም ነገር ትውፃእ፣ ካብ ዘለዋ ጭንቀት ትውፃእ፣ ካብ ዘለዋ ፍርሒ ትውፃእ። ብሽም የሱስ ፈውሲ ኣብዚ ከተማ ይኹን፣ ፈውሲ ኣብዛ ከተማ ይኹን፣ ፈውሲ ኣብ ኣየራትና ይኹን፣ ፈውሲ ኣብ ህዝብና ይኹን፣ ፈውሲ ኣብ መሪሕነትና ይኹን። ፈውሲ ኣብ ህዝቢ ኣምላኽ ይኹን። ፈውሲ ኣብ ነፍሲ ወከፍ ይኹን። ብሽም የሱስ ክፉእ ዘበለ ገናሕናዮ። ብሽም የሱስ ገሰጽናዮ። ካብዚ ምድሪ እዚ ብሽም የሱስ ኣልዓልናካ። የስ፣ ጎይታ ነመስግነካ ኣለና። በዚ ሰዓት እዚ ድማ ንህዝብኻ ንጽሊ ኣለና። ህዝቢ ኣምላኽ እግዚኣብሔር ኣምላኸይ፣ በዚ ሰዓት እዚ እግዚኣብሔር ኣምላኽ መንፈስካ ክድግፎ እግዚኣብሔር ብሽም የሱስ ክርስቶስ ንጽልየሉ ኣለና። ህዝቢ ኣምላኽ ኣብ ዘዘለዎ እግዚኣብሔር ኣምላኸይ፣ በዚ ሰዓት እዚ ምብርታዕ ይኹነሉ፣ ገጽካ ምድላይ ይኹነሉ፣ ናይ ሕልፍኝ ምሳኻ ግዜ ምሕላፍ ይኹነሉ። ብሽም የሱስ ናይ ጾምን ጸሎትን ግዜ ይኹነሉ። ናይ ቃልካ እግዚኣብሔር ምሳኻ እግዚኣብሔር ምስ ቃልካ ግዜ ምሕላፍ ካባኻ ንምምሃር ግዜ ይኹነሉ። ብሽም የሱስ ጸለና እግዚኣብሔር። ብሽም የሱስ ከንቱ ዝሓልፍ ግዜ ኣይሃልዎ። ከንቱ ዝጠፍእ ግዜ ኣይሃልዎ። ከንቱ ዝባኸን ግዜ ኣይሃልዎ። እዚ ግዜ እዚ ብሉጽ ግዜ ይኹነሉ። ብሉጽ እዋን ይኹነሉ። ብሉጽ እዋን ይኹነሉ። ብሉጽ ግዜ ይኹነሉ። ዝባረኸሉ ግዜ ይኹነሉ። ዝዓብየሉ ግዜ ይኹነሉ። ገጽካ ዝርእየሉ ግዜ ይኹን። ክብርኻ ዝረኽበሉ ግዜ ይኹነሉ። ሕልፍኝ ዝኣትወሉ ግዜ ይኹን። እግዚኣብሔር ኣምላኸይ፣ ብጸሎት ዝዓብየሉ ግዜ ይኹን። ብቓል ዝዓብየሉ ግዜ ይኹን። ብጾምን ጸሎትን ገዛእ ርእሱ ብቅድመኻ ዘዋርደሉ ግዜ ይኹን። ብሽም የሱስ ጸለና። ነዚ ዝቃወም ዘበለ ሓይሊ ኩሉ ገናሕናዮ። በኢየሱስ ክርስቶስ ስም ገሰጽናዮ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣሕዋተይ፣ ክብደት ካብ ህዝቢ ኣምላኽ ከነልዕሎ ኢና። በዚ ወርሓት እዚ፣ በዚ ቅንያት እዚ፣ ኣብ ህዝቢ ኣምላኽ ክብደት ዝልእኽ፣ ተጽዕኖ ዝልእኽ፣ ዓዚም ዝልእኽ፣ ኩሉ መናፍስታዊ ኣሰራርሓ ብሽም የሱስ ክርስቶስ ገናሕናካ። በኢየሱስ ክርስቶስ ስም ገናሕናካ። ኣብ ኣየራት ገዚእካ ንህዝቢ ኣምላኽ ክትቆጻጸር፣ ንህዝቢ ኣምላኽ ትቃወም መንፈስ፣ ሎማዓንቲ ብሽም የሱስ ክርስቶስ ገልበጥናካ። በኢየሱስ ክርስቶስ ስም ገልበጥናካ። በኢየሱስ ክርስቶስ ናዝሬታዊ ስም ገልበጥናካ። በኢየሱስ ስም ገናሕናካ። በኢየሱስ ስም ገሰጽናካ። በኢየሱስ ስም ንግስጸካ ኣለና። ኣሜን። ሃሌሉያ። ቅንያቱ ይባረኽ፣ ሰሙናቱ ይባረኽ፣ መዓልታት ይባረኽ፣ ኩሉ ዘለና ግዜ ይባረኽ። እዛ መዓልቲ እዚኣ እኳ ብሽም የሱስ ትባረኽ። እግዚኣብሔር ኣምላኸይ፣ ብየሱስ ክርስቶስ ናዝሬታዊ ስም ንጽሊ ኣለና። ፍልይቲ መዓልቲ ትኹን እግዚኣብሔር፣ ፍልይቲ ናይ ክብርኻ ግዜ ትኹን እግዚኣብሔር። ከምኡ ስለ ዝገበርካ ተመስገን፣ ስለ ዝሰማዕካና ንባርኸካ ኣለና። ብሽም የሱስ ክርስቶስ ኣሜን። የሱስ ጎይታ እዩ። ክብሪ ንኣምላኽና ይኹን። ኣምላኽ ሰናይ እዩ። እግዚኣብሔር ሰናይ እዩ። እስኪ ንመዘምራን እግዚኣብሔር ይባርኽኩም ክንብሎም ኢና። ጎይታ የሱስ ዘመንኩም ይባርኽ። መመሊሱ የዕብኹም፣ መመሊሱ ብጸጋ ይግለጽኩም፣ ፍሉይ ክብሩ ይርከብኩም። ነዚ ዘመን እዚ፣ ነዚ ትውልዲ የተንስእኩም። ብሽም የሱስ ክርስቶስ ይጽሊ ኣለኹ እግዚኣብሔር፣ በዛ ሰዓት እዚኣ ክብርኻ ይርከቦም። ኣብ ምድቃሶም ክብርኻ፣ ኣብ ምትስኦም ክብርኻ፣ ክንቀሳቐሱ ከለዉ ክብርኻ ይርከቦም። ካልእ ክፉእ ነገር ኣይርከቦም። ብሽም የሱስ ዝተሓለዉ ይኹኑ። ኣሜን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣሜን ዶ? ኢየሱስ ወዲ ኣምላኽ እዩ። እግዚኣብሔር ኣምላኽ ዝተባረኸ ይኹን። ቅድሚ ናብቲ መተንባህታ ምሕላፈይ እግዚኣብሔር ይባረኽ። ኩላትና ብዘዘለናዮ እግዚኣብሔር ይመስገን። በዚ ሰዓት እዚ እንቋዕ ናብዚ ናይ ፋሲጋ እዋን፣ ቅንያት ፋሲጋ ኣብጽሓና ክብለኩም ይደሊ። እንቋዕ ሓጎሰኩም ህዝቢ ኣምላኽ። ኣብ ዘለኹሞ እንቋዕ ኣብጽሓኩም፣ እንቋዕ ኣብጽሓና። ኣብዚ ዘለኹም ኩላትና እንቋዕ ኣብጽሓና። እግዚኣብሔር ይመስገን። እዚኣ ክንርኢ ዝገበረ ድማ እግዚኣብሔር ስለ ዝኾነ ስሙ ብሩኽ ይኹን። እግዚኣብሔር ይባረኽ። ገና ድማ ሰናይ ስለ ዘለዎ ኣምላኽና ስሙ ይባረኽ። ኢየሱስ ክርስቶስ ጎይታ እዩ። ኣሜን ዶ? እግዚኣብሔር ይመስገን። ኣምላኽና ሰናይ እዩ ኣሕዋተይ። እግዚኣብሔር ሰናይ እዩ። ነታ ትደልዮ ነፍሲ እግዚኣብሔር ሰናይ እዩ። ሰናይ እዩ ኸዓ ዝገብር፣ ሰናይ እዩ ዝገብረልና። እግዚኣብሔር ይመስገን። ሰናይ ኣለዎ። ናይ ኣምላኽ ሰናይ ኣይውዳእን እዩ። ብግዜ ኣይውዳእን እዩ። ብኩነታት ኣይውዳእን እዩ። እግዚኣብሔር ሰናይ ኣለዎ። ኢየሱስ ክርስቶስ ጎይታ እዩ። ጎይታ ይባረኽ። ኣብዚ ቅንያት እዚ ዝተመደበ ብቤተ ክርስቲያን ሓደ ፍሉይ መደብ ነይሩ። ብፍላይ ን25 ናይ ስልጠና እዋን ወፂኻ ዝግበር ኣገልግሎት ነይሩ። ከምቲ ዝተመደበ ወፂና ኣይንክንገብሮን ኢና፣ ግን እቲ ፕሮግራም ክቕፅል እዩ ከም ዘለዎ ክህሉ እዩ። ንፅባሕ ቀዳም ዕለት 25 ብዙም እቲ ናይ ስልጠና እዋን ክካየድ እዩ። ብዙም እቲ ኣገልግሎት ክካየድ እዩ፣ እቲ ስልጠና ክካየድ እዩ፣ ክወሃብ እዩ። ስለዚ ኩላትና እንተተኻኢሉ እታ ዙም ኣብቲ ናይ ቫይበርና ፔጅ ኣብታ ናይ ጴንኤል ፋሚሊ ኣብኡ ስለ ትዝርጋሕ ስለ ዝፀሓፈልና ካብኡ ርኢና እቶም ዘይንኽእላ ንፅዓና። ስለዚ እቲ ዙም ፅቡቕ ዝኾነ ድምፂ ስለ ዘለዎ ካብቲ ካልእ ሶሻል ሜድያ ብኡ እቲ ኣገልግሎት ክወሃብ ስለ ዝኾነ ድማ ክንሳተፍ ክንክእል ክሳብ ሽዑ ዘለና ኣብዚ ሰሙን እዚ ብተኻእለ መጠን ንፅዓኖ። በቲ ዝሕበረና እዋንን ግዜን ድማ እቲ ናይ ስልጠና ግዜ ብዙም ክካየድ እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ከምኡ ድማ እዚ ናይ ጸሎት ኣገልግሎት ኩሉ ግዜ ብዘይካ ቀዳም፣ ሶኒ ክሳብ ሰንበት ዘሎ እዋናት ናይ ምሸት ካብ ሰዓት 9 ክሳብ 11 PM፣ ጸሎት ኣለና። ኩላትና ህዝቢ ኣምላኽ ብሓንሳብ ኮይንና ከም ስድራ ቤት ከም ህዝቢ ኣምላኽ ብሓንሳብ ብጸሎት ናብ እግዚኣብሔር ገጽ ኣምላኽ እንደልየሉ እዋን ኣለና። እግዚኣብሔር ይመስገን። ስለዚ እቶም ክሳብ ሕጂ ዘይተሳተፍና ዘለና በዚ ትከታተሉኒ ዘለኹም እግዚኣብሔር ይመስገን። ሕበሩና ብዙም ወይ ድማ ብቴሌኮንፈረንስ እቲ ኣገልግሎት ይወሃብ እዩ። ኣነ እኳ ኢንከሬጅ ክገብረኩም ዝደሊ፣ ካብታ ቴሌኮንፈረንስ እቲ ዙም ጽቡቕ ዝኾነ ድምፂ ኣለዎ። ካብኡ ኸዓ፣ ከም ኣሕዋትኩም ድማ ገጽኩም ክንርኢ ንናፍቕ ኢና። ገጽኩም እንዳረኣናኩም ሓቢርና ክንጽሊ ስለ ንደሊ፣ እቲ ድምፂ ድማ ንዓኻትኩም ብንጹር ብኡ ክትሰምዕዎ ስለ ትኽእሉ፣ ካብቲ ቴሌኮንፈረንስ እቲ ዙም ክትኣትዉ ኢንከሬጅ ክገብረኩም ዝያዳ ይደሊ። እቲ ቴሌኮንፈረንስም እግረ መንገዱ ማዕረ ማዕረ ክትጥቀምሉ ምስ ትኽእሉ ኢኹም። እግዚኣብሔር ይባረኽ። ስለዚ ኩሉ ግዜ ብዘይካ ቀዳም ካብ ሶኒ ክሳብ ሰንበት ካብ ሰዓት 9 ክሳብ 11 PM ዘሎ ናይ ምሸት ጸሎት ኣለና። ኩላትኩም ምሳና ሕበሩ። ምሳና ክትሓብሩ ድማ ቤተ ክርስቲያን እዚ ተተሓሳስብ ኣላ። ክብሪ ንኣምላኽ ይኹን። ቀዳም ድማ ንግሆ ካብ ሰዓት 10 ክሳብ 12 AM ዘሎን ከምኡ ድማ ምሸት ድማ ከምቲ ኩሉ ግዜ ናይ ቀዳም ፕሮግራምና ካብ ሰዓት 5 ክሳብ ሰዓት 8 ዘሎ PM ዘሎ ክልተ ሽፍት ኣለና ኣብ ናይ ቀዳም ጸሎት። ስለዚ ኣብዚ ድማ ከምኡ ክትሓብሩ፣ በዚ ኣጋጣሚ ከተሓሳስበኩም ይደሊ። ስለዚ ክሳብ ኩላትና ብሓንሳብ ሓቢርና ናብ ጎይታ ገጽና ክንደሊ እግዚኣብሔር ይደልየና እዩ። ንሕና ድማ ከም ቤተ ክርስቲያን እዚ ከነተባብዓኩም እደሊ። እግዚኣብሔር ይባረኽ። ኢየሱስ ጎይታ እዩ። ሕጂ ኣብ ዘለናዮ ወላ ኣብቲ ዘለና ክንጽሊ ኢና። ስለቲ ዝዋጻእ መባእን ዕሽርን ክንጽሊ ኢና። ኣገልግሎት ናይ ቤተ ክርስቲያን ኩሉ ክቋረጽ የብሉን። ከምዚ ኣምልኾ ክቋረጽ የብሉን ዝበልናዮ ሲ መባእን ዕሽርን ድማ ሓደ ክፋል ናይ ኣምልኾ ንኣምላኽና እዩ። ስለዚ ክቋረጽ የብሉን። ምናልባት ከመይ ኢና እሞ ክንገብር ኢልኩም ትሽገሩ ዘለኹም በዚ ሰዓት እዚ፣ ኣብቲ ናይ ጴንኤል ፋሚሊ ፔጅ ኣብኡ ስለ ዝጥቃዕ እቲ ኣካውንት ናይ ጴንኤል ኣለኩም። ኖ ብኣካውንት ኣይጥዕመንን እንተ ደኣ ኢልኩም ድማ ቀጥታ ደው ኢልኩም ናብቲኦም ናይ ሕሳብ ክፍሊ ኣሕዋትና ክትድውሉ ትኽእሉ ኢኹም። ኣብኡ ቴሌፎናቶም ኣሎ። ስለዚ ብቐጥታ ደው ኢልና ናብኦምም፣ ዕሽርናን መባእናን ኣብ ቅድሚ እግዚኣብሔር እሙናት ኮይንና ክንከፍል ይከኣል እዩ። ኢየሱስ ጎይታ እዩ። ስለዚ ኩላትና ኣብ ጸሎት ንኹን። በዚ ቅንያት እዚ በዚ ሰሙን እዚ ንጽዋጻእ መባእን ዕሽርን ክንጽሊ ኢና። ጎይታ ድማ ነዚ ክባርኽ፣ ንኣገልግሎቱ ክባርኽ፣ ንወንጌሉ ንምስፋሕ ድማ ንህዝቡ በዚ ምስትውዓል በዚ ኣምልኾ እዚ ድማ ክባርኽ። እግዚኣብሔር ይባረኽ። ጎይታ መንፈስ ቅዱስ ንጽሊ ኣለና። እግዚኣብሔር ኣምላኸይ ዕሽር ዘበለ ናብ ቤተይ ኣምጻዮ፣ ኣነ ድማ መሳኹቲ ሰማይ ከፊተ ብዘይልክዕ ክባርኸካ እየ ዝበልካ ኣምላኽ፣ ሕጂ ኣብ ቅድመኻ ንጽሊ ኣለና። በዛ መዓልቲ እዚኣ፣ በዚ ሰዓት እዚ ዝዋጻእ መባእን ዕሽርን፣ እግዚኣብሔር ኣምላኸይ፣ ካብዚ ቀጺሉ በዚ ሰሙን እዚ ንጽዋጻእ መባእን ዕሽርን ኩሉ እግዚኣብሔር ኣምላኽ ኣብ ቅድመኻ ሒዝናዮ ንቐርብ ኣለና። ንኣሕዋተይ ሒዘ ቀርብ ኣለኹ፣ ንህዝብኻ ሒዘ ቀርብ ኣለኹ። በዚ ሰዓት እዚ እግዚኣብሔር ኣምላኸይ፣ ካብ እሙንነትና ጎዲልና እግዚኣብሔር ኣምላኸይ፣ ኣብ ገለ መርገም ከይንኣቱ፣ ኣምላኸይ እግዚኣብሔር፣ ካብዚ ከተውጻና ብሽም የሱስ ክርስቶስ ንበረኸትና ክኸውን፣ ነገራትና ንምፍታሕ ክኸውን፣ በዛ ሰዓት እዚኣ ህዝብኻ ብኹሉ ነገር ክባረኽ፣ ኣምላኸይ፣ ኣብ ቅድመኻ ንህዝብኻ ሒዘ በዛ ሰዓት እዚኣ እጽሊ ኣለኹ፣ ብሽም የሱስ ክርስቶስ ዝተባረኸ ይኹን። ጎይታ እግዚኣብሔር ኣምላኸይ፣ ቃልካ ኢሉ ኣሎ፣ እሙን ሰብ ኣዝዩ ይባረኽ ኢሉ ኣሎ እሞ፣ በዛ ሰዓት እዚኣ ብእሙንነት ህዝብኻ ይባረኽ። ብእሙንነት እግዚኣብሔር ኣምላኸይ ማሕበርካ ትባረኽ። ኣብ ዘለዎ እግዚኣብሔር ኣምላኽ እዚ ህዝቢ እዚ ብሽም የሱስ ተባሪኹ ይትረፍ። ጎይታ ከምኡ ስለ ዝገበርካ ተመስገን። ገንዘቡ ባረኽ፣ ትሕዝትኡ ባረኽ፣ ጥዕንኡ ባረኽ፣ ህይወቱ ባረኽ፣ ናብርኡ ባረኽ፣ ቤቱ ባረኽ፣ ዘለዎ ዘበለ ትሕዝትኡ እግዚኣብሔር፣ ስርሑ፣ ኣገልግሎቱ እግዚኣብሔር ኣምላኽ፣ ደቁ፣ ስድራ ቤቱ፣ ኩሉ ነገሩ ብሽም የሱስ ዝተባረኸን ዝተሓለወን ይኹን። ጎይታ ከምኡ ስለ ዝገበርካ ተመስገን። ስለ ዝሰማዕካና ክብሪ ንበካ ኣለና። እዚ ኩሉ ስለ ዝገበርካልና ድማ ተመስገን። ኣሜን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ጎይታ የሱስ ይባረኽ። ሕጂ ብቐጥታ እቲ ዝዋጻእ ዘሎ እንዳተዋጽአ ከሎ ኣነ ናብ ኣገልግሎተይ ናብ ቃል ኣምላኽ ክሰግር እየ። ጎይታ የሱስ ይባረኽ። ኢየሱስ ጎይታ እዩ። ኣምላኽ ተስፋ ኣለዎ። እግዚኣብሔር ይባረኽ። ኣምላኽና እንታይ ኣለዎ? ተስፋ ኣለዎ። ኢየሱስ ጎይታ እዩ። ሎማዓንቲ ሓደ ቃል ኢና ክንርኢ። እግዚኣብሔር ይመስገን። መጽሓፍ ቅዱስና ኣብ ሮሜ ምዕራፍ 12 ቁጽሪ 15 ክዛረብ ከሎ ከምዚ ክብል ተዛሪቡ ኣሎ። ምስቶም ዝሕጎሱ ተሓጎሱ፣ ምስቶም ዝጉህዩ ድማ እንታይ ኩኑ? ምስቶም ዝበኽዩ ድማ እንታይ ኩኑ? ምስቶም ዝጉህዩ፣ ምስቶም ዝበኽዩ ከዓ እንታይ ክትከውን እዩ ዝምዕደና? ብኸዩ። ኢየሱስ ክርስቶስ ጎይታ እዩ። እንታይ ኣድለየ ደኣ ኣብ መከራ ከለና፣ ሽግር ከለና፣ ሽግር በዚሑና ከሎ፣ ዝተፈላለየ ናትና ዋጢጥና ሒዙና ከሎስ፣ ብዛዕባ ብኽያትን ብዛዕባ ሽጉራትን ሲ እንታይ ኣምጽኦ ፓስተር፣ እንታይ ኢኻ ትብል ዘለኻ ክትብሉኒ ትኽእሉ ኢኹም። ኣይ ኖው ህዝቢ ኣምላኽ ከመይ ከም ዘለኻ ፈልጥ እየ፣ ይርድኣኒ እዩ። ከመይ ከም ዘለና ፈልጥ እየ። ዓለም ከመይ ከም ዘላ፣ ሃገር ከመይ ከም ዘላ፣ ሕብረተሰብ ከመይ ከም ዘሎ፣ ህዝብታት ከመይ ቅልውላው ኣትይዎም ከም ዘሎ ይርድኣኒ እዩ። ኣሕዋተይ፣ ግን ጎይታ ዝሃበኒ መልእኽቲ እዚ እዩ። እዛ መልእኽቲ እዚኣ፣ እዚኣ ቆንጭል ኣቢልኩም ከይትሰምዑኒ፣ ግን ተስፋ ኣሎ ንምባል እዩ። እግዚኣብሔር ይባረኽ። ኣምላኽና ተስፋ ኣለዎ ንኽብለኩም ስለ ደለኹ እየ። ንስኻ ንቃሉ እንተ ደኣ ሒዝካ ንጎይታሲ፣ ኣምላኽና እንታይ ኣለዎ? ተስፋ ኣለዎ። ንሎማዓንቲ ንሪኦ ብመከራ ንዝሓልፍ ሰብ፣ ብሽግር ንዝሓልፍ ሰብ፣ እሞ ዝበኸዮ ብኽያት ንዕኡ ልዒልና ክንርኢ ኢና። ቅድሚኡ ግን ናብዛ ጥቕሲ እዚኣ ተወሳኺ ጥቕሲ ዝኾነና ኣብ እዝራ ምዕራፍ 10 ክኸይድ እየ። እግዚኣብሔር ይባረኽ። ሮሜ ምዕራፍ 12 ቁጽሪ 15፣ ምስቶም ዝሕጎሱ ተሓጎሱ፣ ምስቶም ዝበኽዩ ድማ ብኸዩ ይብለና። ኣብ እዝራ ምዕራፍ 10 ካብ ቁጽሪ 1ን 2ን እንድሕር ደኣ ርኢና ድማ ናይ እግዚኣብሔር ቃል ከምዚ ይብል። ኢየሱስ ጎይታ እዩ። እዝራ እናጸለየን እናተናዘዘን እናበኸየን ኣብ ቅድሚ ቤት ኣምላኽ ብገጹ ወዲቑ ከሎ፣ ካብ እስራኤል ኣዝዩ ብዙሕ ኣኼባ ሰብኡትን ኣንስትን ቀለውዕን ናብኡ ተኣከበ ይብል። እቲ ህዝቢ ኸኣ ብርቱዕ ብኽያት በኸየ። ዝገርመኩም፣ እዝራ ይበኪ ኣሎ። ብገጹ ተደፊኡ ኣብ ቅድሚ ቤት ኣምላኽ ወዲቑስ ይበኪ ኣሎ። እንዳበኸ ከሎ፣ እንዳኣወየ ከሎ፣ ብዛዕባ እቲ ዝኾነ ነገር ኣብ ቅድሚ እግዚኣብሔር እንዳቐረበ ከሎስ፣ እቲ ህዝቢ ድማ ተኣኪቡ መጺኡ። ኣንስቲ ተኣኪበን መጺአን፣ ኣሰብኡት ተኣኪቦም መጺኦም፣ ቆልዑት ተኣኪቦም መጺኦም። ተኣኪቦም መጺኦም ድማስ ስቕ ኣይበሉን። ክበኪ ስለ ዝጸንሖም ንሶም ድማ እንታይ ገይሮም? ሓቢሮም ምስኡስ እንታይ ገይሮም? ክበኽዩ ጀሚሮም። የሱስ ጎይታ እዩ። ምስ ዝበኪ ይብከ እዩ። ምስቶም ዝበኽዩ ስትበኪ ኢኻ። ምስቶም ዝጉህዩ ስትጉሂ ኢኻ። ምስቶም ዝሓዝኑ ስትሓዝን ኢኻ። ክበኽዩ ጀሚሮም። ክበኽዩ ምስ ጀመሩ ሽዑ፣ ቁጽሪ 2፣ ካብ ደቂ ዔላም ሸካንያ ወዲ ይሒኤል ንእዝራ ከምዚ ኢሉ መለሰሉ፣ ንሕና ካብቶም ህዝብታት እታ ሃገር ጓኖት ኣንስቲ ብምእታውና ንኣምላኽና በደልና። ሕጂ ኸኣ በዚ ነገር እዚ ንእስራኤል ገና ተስፋ ኣሎ። ሕጂ ድማ ገና በዚ ነገር እዚ ንህዝቢ ኣምላኽ ተስፋ ኣሎ። ኣሕዋተይ፣ ንመን ተስፋ ኣሎ? ንህዝቢ ኣምላኽ ተስፋ ኣሎ። ንገጽ ኣምላኽ ንዝደሊ ሰብ ተስፋ ኣሎ በዚ ነገር እዚ። ኢየሱስ ጎይታ እዩ። ኣብ ዘመናት ሙሉእ እግዚኣብሔር ተስፍኡ ወዲኡ ኣይፈልጥን። ኣብ ዘመናት ሙሉእ እግዚኣብሔር ንነገራት ንኽዕሪ ተጸጊሙ ይፈልጥን። ኣብ ዘመናት ሙሉእ ነገራት ከቢድዎ ከም ሰብ እግዚኣብሔር ተሸጊሩ ይፈልጥን። ኣብ ዘመናት ሙሉእ እግዚኣብሔር ገለ ነገር ጎዲልዎ ንምትዕርራዩ ዝኸውን ስኢኑ ኣብ ገለ ነገር ሻቕሎት ወዲቑ ይፈልጥን። ኢየሱስ ክርስቶስ ጎይታ እዩ። እዚ ሰብ እምበኣር መፂኡ እንታይ ኢልዎ ንእዝራ? እዝራ፣ ንሕና ጓኖት ኣንስቲ ብምእታውና በዲልና ኢና ኣብ ቅድሚ ኣምላኽ። በደልና ንእመን ኣለና። ግን ሓደ ነገር ንፈልጥ ኣለና፣ በደልና ንእመን ኣለና። ሕጂ ኣብ ቅድሚ እግዚኣብሔር ወዲቕና ኣለና፣ ንበኪ ኣለና። ግን በዚ ነገር እዚ ንእስራኤል ተስፋ ኣሎ። ኢየሱስ ክርስቶስ ጎይታ እዩ። ኣነ ድማ ንህዝቢ ኣምላኽ እዚ ከበስረኩም እደሊ ሎማዓንቲ። ገና ንህዝቢ ኣምላኽ ተስፋ ኣሎ። ኣብ ጓዳ ዝበኸኹሞ ተስፋ ኣሎ። ኣብ ቤትኩም ንእግዚኣብሔር ዝነገርኩሞ ተስፋ ኣሎ። ብውልቅኹም ንኣምላኽ ዝነገርኩሞ ተስፋ ኣሎ። ኣሕዋተይ፣ ከም ስድራ ቤት ስለ ደቅኹም፣ ስለ ህይወትኩም፣ ስለ ሃገርኩም፣ ስለ ከተማኹም፣ ስለ ህዝብኹም፣ ስለ ኩሉ ህይወትኩም፣ ስለ ናብራኹም፣ ስለ ምውጻእኩም፣ ስለ ሓለዋኹም ኣብ ቅድሚ እግዚኣብሔር ዝቐረብኩሞ፣ በዚ እውን ንእስራኤል ተስፋ ኣሎ ከም ዝብል ናይ እግዚኣብሔር ቃል፣ በዚ እውን ንህዝቢ ኣምላኽ፣ ንማሕበር ኣምላኽ ተስፋ ኣሎ። በዚ ይብል ኣለኹ፣ ንህዝቢ ኣምላኽ ተስፋ ኣሎ። በዚ ንዓና ተስፋ ኣሎ። በዚ ነዛ ማሕበር ተስፋ ኣሎ። ኣብ ዘለኻዮ ህዝቢ ኣምላኽ፣ እዚ መልእኽቲ እዚ ትሰምዑኒ ዘለኹም፣ ተስፋ ኣሎ ንዓኻ፣ ተስፋ ኣሎ ንዓኻ፣ ተስፋ ኣሎ ንዓና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። የስ፣ ክብሪ ንጎይታ ይኹን። ተስፋ ኣሎ፣ ተስፋ ኣሎ ንኣምላኽ። ኣሜን ዶ ኣሕዋተይ? ዝሓመመ እንተሎ ኢሉ መንፈስ ኣምላኽ ክዛረብ ከሎ፣ ምሽ ዝሓመመ ሰብ እንተሎስ መንፈሱ እንታይ ይገብሮ እዩ ዝብል? መንፈስ እንታይ ይገብሮ? ምሳሌ 18 ክዛረብ ከሎ እንታይ ይገብሮ? የበርትዖ፣ ይድግፎ፣ ደው የብሎ። ኣሕዋተይ፣ ወላ ንዝሓመሙስ ተስፋ ኣሎ እየ ዝብል ዘለኹ። ወላ ኣብ ጭንቀት ንዘለውስ ተስፋ ኣሎ። ወላ ንፍርሒ ዝኣተዉ ሰባትስ ተስፋ ኣሎ። ወላ ኣብ ሓደ መዋጥር ንዝኣተዉሲ ንኣምላኽ ግን ተስፋ ኣለዎ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ጥራሕ በሉ። እግዚኣብሔር ይባረኽ። ተስፋ ኣሎ ንኣምላኽና፣ ተስፋ ኣለዎ ንእግዚኣብሔር፣ ተስፋ ኣለዎ ንጎይታ፣ ተስፋ ኣለዎ ኣምላኸይ። ኢየሱስ ጎይታ እዩ። ክብሪ ንጎይታ ይኹን። ተስፋ ኣሎ ኣሕዋተይ። የስ፣ ከምኡ ኢልዎ እዝራ፣ ሕጂ በቃ ተስፋ ኣሎ ንእስራኤል፣ ተስፋ ኣለና ኢልዎ። ንምንታይ እንተ ደኣ ኢልካ፣ ኣብ ቅድሚ እግዚኣብሔር ገዛእ ርእስና ኣዋሪድና ኢና። ኣሕዋተይ፣ እዚ ንጽልዮ ዘለና ኣብ ቅድሚ ኣምላኽ ዝጓሓፍ የብሉን እግዚኣብሔር። ኖ፣ ኖ፣ ናይ ሎሚ ምሸት ጸሎትካ ኣይቅብሉን እዩ ዝብለሉ እግዚኣብሔር ግዜ የብሉን። ኣምላኽ ተስፋ ኣለዎ። ኣምላኽ ግዜ ኣለዎ፣ ዝምለሰሉ ግዜ ኣለዎ። ድምፅኻ ካብ ሰማይ ዝሰምዓሉ ግዜ ኣለዎ። ኢየሱስ ጎይታ እዩ። ሓደ ግዜ እስራኤላውያን ምሽ ከምኡ ኮይኖም ኣብ ባርነቶም፣ ካብቲ ባርነቶም ዝተላዕለስ እንታይ ገይሮም እዩ ዝብለና? እህህ ኢሎም ከእውዩ ጀሚሮም፣ ክበኽዩ ጀሚሮም። ኣምላኽ ድማ ኣውያቶም ሰሚዑሲ ወረደ ይብለና። እግዚኣብሔር ይባረኽ። ነዛ ዓለም እዚኣ፣ ነዛ ምድሪ እዚኣ ዝወርደሉ ዘመን ኣለዎ፣ ግዜ ኣለዎ። ሕጂ ኸዓ እግዚኣብሔር ይባረኽ። በዚ ኣይትውዳእን እያ ዓለም። ኣነ ኣምላኸይ ከምኡ ይበለንን፣ በዚ ኣይትውዳእን እያ ዓለም። ገና ተስፋ ኣለዋ። ገና ተስፋ ኣለዎ ንህዝቢ ኣምላኽ። ገና ተስፋ ኣለና። ኢየሱስ ጎይታ እዩ። ክብሪ ንጎይታ ይኹን። የስ፣ እዚ ኣብ እዝራ ከምዚ ኮይኑ ገና ተስፋ ኣሎ እዩ ተባሂሉ። ኣሜን ዶ? ኢየሱስ ጎይታ እዩ። ንሎማዓንቲ ጽቕጥ ኣቢለ ዝዛረበሉ መዝሙር 102 እዩ። ኣብዚ ምዕራፍ እዚ ሽጉር ተጨኒቑ ጸገሙ ሒዙ ኣብ ቅድሚ እግዚኣብሔር ብጸሎት ዘፍሰሰሉ፣ ዝበኸየሉ መዝሙር እዩ። ናይ ሽጉር ሰብ ጸሎት እዩ። ናይ ዝተሸገረ ሰብ፣ መከራ ናይ ዝበዝሖ ሰብ፣ ጭንቀት ናይ ዝበዝሖ ሰብ፣ ብዝተፈላለየ ነገራት ውጥር ዘበሎ ሰብ ኣብ ቅድሚ እግዚኣብሔር ጸሎቱ ሒዙ ዝቐረበሉ ምዕራፍ እዩ። እንታይ ሒዙ እዩ ግን ኣብ ቅድሚ እግዚኣብሔር ቀሪቡ እንተ ደኣ ኢልና፣ ሕልፍ ሕልፍ ኢለ እተን ገለ ሓሳባት ከትሕዘኩም እሞ ሽዑ ናብቲ ሓሳብ ክንከይድ ኢና። እግዚኣብሔር ይባረኽ። ቁጽሪ 1፣ ጸሎቱ ሒዙ እዩ ቅድሚ ኣምላኽ ቀሪቡ። ጸሎተይ ይብል ቁጽሪ 1፣ ጎይታየ ጸሎተይ ስማዕ። ጸሎቱ ሒዙ ቅድሚ ኣምላኽ ቀሪቡ። ኣብ ቁጽሪ 2 ድማ ጸበባይ ኢልዎ። ጸበቡ ሒዙ እዩ ቅድሚ ኣምላኽ ቀሪቡ። ሳልሳይ ድማ ቁጽሪ 3፣ መዓልትታት ህይወቱ ሒዙ፣ መዓልትታቱ ሒዙ ቅድሚ ኣምላኽ ቀሪቡ። እንታይ ሒዙ? መዓልትታት ህይወቱ፣ ዘመኑ፣ ዓመታቱ፣ ግዚኡ ሒዙ። ቁጽሪ 4 ድማ ልቡ ሒዙ፣ ልበይ። ኣብ ቁጽሪ 5 ድማ ኣዕጽምተይ ኢሉ። ስለዚ ኩሉ እንትንኡ ሒዙስ ኣብ ቅድሚ እግዚኣብሔር ቀሪቡ እየ ዝብለኩም ዘለኹ። ኩሉ እንትናኻ ሒዝካ እዩ ኣብ ቅድሚ እግዚኣብሔር ዝቕረብ ህዝቢ ኣምላኽ። ኢየሱስ ጎይታ እዩ። ኣሜን ዶ? ኩሉ እንትናና ሒዝና ኢና ንጎይታ እንሀለና ካበል ንሕናስ ረድኤትና ንስኻ ኢኻ። ዘማሪ ከምኡ ኢሉ ምሽ፣ ረድኤተይሲ ካበይ እዩ ዝመጻኒ ምስ በለስ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጻኒ ኢሉ። ኣሕዋተይ፣ ረድኤትና ንስኻ ኢኻ። ግደና ናባኻ ምምጻእ እዩ። ግደና ገጽካ ምድላይ እዩ። ግደና ንዓኻ ምድላይ እዩ። ንስኻ ግን ኩሉ ትኽእል ኢኻ። ከተጥዒ ትኽእል፣ ክትፍውስ ትኽእል፣ ነገራት ደሓን ክትገብር ትኽእል፣ ኩሉ ክትገብር ትኽእል ኢኻ ኢልካስ ኩሉ ነገርካ ሒዝካ እዩ ኣብ ቅድሚ እግዚኣብሔር ዝቕረብ እየ ዝብለኩም ዘለኹ። ኢየሱስ ጎይታ እዩ። እዚ ነዛ መዝሙር ዝጸሓፈ ድማ ከምኡ እዩ ገይሩ። ኩሉ ነገሩ ሒዙስ ኣብ ቅድሚ ኣምላኽ ቀሪቡ። ዘለዎ ሽጋር፣ ዘለዎ ናይ ህይወቱ ኩነታት፣ ዘለዎ ነገር ብምሉኡ ሒዙስ ኣብ ቅድሚ ኣምላኹ ቀሪቡ። ኣብቲ ሓደ ክረድእ ዝኽእል ኣምላኹ ኩሉ ነገሩ ኣቕሪቡ። ንሕና ድማ ኩሉ ነገርና ንኣምላኽ ከነቕርቦ ይግባእ። እግዚኣብሔር ይባረኽ። ኢየሱስ ጎይታ እዩ። ብሓፈሽኡ መዝሙራት እንተ ደኣ ርኢናዮ፣ መጽሓፍ ቅዱስና ክንርኢ ከለና፣ ሓደ ነገር ይዛረብ ብዛዕባ ኣምላኽን ድሌታት ኣምላኽን ብጽቡቕ ገይሩ እዩ ሰኒዱልና ዘሎ። መጽሓፍ ቅዱስ ብዛዕባ ኣምላኽን ድሌታት ኣምላኽን፣ ብፍላይ ድማ መዝሙራት እንተ ደኣ ርኢናዮ፣ ጽቡቕ ገይሩ እዩ ነዚ ሰኒዱልና ዘሎ። መዝሙራት ድማ መብዛሕትኦም እንተ ደኣ ርኢናዮም ድማ፣ ናይ ስቓይ ዝተመኮሩ ሰባት ዝጸሓፍዎ መዛሙር እዩ። ሽግር ናይ ዝጠዓሙ ሰባት፣ ፊሊንግ ናይ መከራ ናይ ዘለዎም ሰባት ዝጸሓፍዎ መዝሙር እዩ። በቲ ፊሊንግ ናይቲ መከራሲ፣ ብዙሕ ስምዒት ናይ መከራ፣ ናይ ሽግር ዝፈልጡ ሰባት ዝጸሓፍዎ እዩ። ኢየሱስ ጎይታ እዩ። ስለዚ ኣብቲ ናትና ህይወት ኣትዮም እዮም ሕጂ ክዛረቡና ማለት እዩ። እዚ ጽሑፍ እዚ ሲ ኣብ ናትና ህይወት፣ ኣብቲ ናትና ፊሊንግ ኣትዩ እዩ ዝዛረብ ዘሎ ማለት እዩ። እግዚኣብሔር ይባረኽ። መንፈስ ቅዱስ ሲ እዚ ፈሊጡ ሲ ብኡ ንዝሓለፉ ሰባት እዩ ጽሒፎሞ፣ ኢንስፓየር ዝገበሮም ስንዖም እየ ዝብል ዘለኹ። ስለዚ ንናትና ሽግር፣ ንናትና መከራ፣ ንናትና ኩነታት ሲ እንታይ ዝገብርዎ እዮም? ፊል ዝገብርዎ ሰባት፣ ዝርድኦም ሰባት፣ እቲ ንሕና ዝስምዓና ዝስምዖም ሰባት ንሶም እዮም ጽሒፎም እሞ ናትና ሽግር ይርድኦም እዩ። ንናትና ሽግር ንናትና ኩነታት እዩ ዝዛረብ። ኢየሱስ ጎይታ እዩ። ንገሊኦም እውን እቲ መከራ ባዕሉ ምልክት እዩ። ምልክት ዘለዎም ሰባት ክኾኑ ይኽእሉ እዮም። ገለ በሰላ ዝገደፈሎም ሰባት እውን ክኾኑ ይኽእሉ እዮም። እቲ ናይቲ ሽግር፣ እቲ ናይቲ መከራ ብዝሕስ ገለ ነገር ዝገድፈሎም ሰባት ክኾኑ ይኽእሉ እዮም። ግን ኩሉ ነገር ብሓፈሻ እንተ ደኣ ርኢና ድማ ናበይ እዩ ዘመልክተና እንተ ደኣ ኢልኩምኒ፣ ናብ ናይ ክርስቶስ ህይወት እዩ ዘመልክተና። ናብ ናይ ክርስቶስ ህይወት እዩ ዘመልክት። ወይ ድማ ናብታ ናቱ ኣካል ዝኾነት ናብ ቤት ኣምላኽ ዘመልክት እዩ። ናባይን ናባኻትኩምን ናብ ህዝቢ ኣምላኽ ዘመልክት እዩ። ንዓና እዩ ዘመላኽተልና፣ ንዓና እዩ ምልክት ዝገብረልና፣ ንዓና እዩ ፖይንት ዝገብረልና እቲ መልእኽትታቶም ማለት እየ። እቲ ጽሑፋቶም ሲ ናባይ፣ ናብ ህይወተይ፣ ስፐሲፊክ ህይወተይ፣ ስፐሲፊክ ህይወትካ፣ ስፐሲፊክ ህይወትኪ እዩ ዝዛረብ ማለት እየ። ስለዚ ናብዚ ዘለናዮ ኩነታት፣ ናብዚ ዘለናዮ ሕጂ ዘመን እንተመጺእና ሲ ብውልቅና ንነፍሲ ወከፍና ዝዛረቦስ ኣለዎ፣ ዝዛረቡና እዩ፣ ዝዛረቡና ቃላት እዮም እዞም ቃላት እዚኣቶም። ኢየሱስ ጎይታ እዩ። እዚ ኩሉ ክኸውን ከሎ ግን እዚ ጸሓፊ ኣብ ጽሑፉ እንታይ ኢሉ ኣሎ? ኩሉ ዝለዋወጥ እዩ ኢሉ። ኣብቲ ኩሉ ዝለዋወጥ ግን ሓደ ዘይለዋወጥ ኣሎ። ጎይታ ግን ከም ቀደሙ እዩ ይብለና። እግዚኣብሔር ይባረኽ። ኣሜን ዶ ኣሕዋተይ? እዚ ሕጂ ንሪኦ ዘለና ንዓና ምልስ ኢልና ናብ ህይወትና እንተ ደኣ ኣምጺናዮ፣ ኩሉ ክለዋወጥ ከሎሲ ግን ዘይልወጥ ጎይታ ኣለና። ዘይልወጥ ኣቦ ኣለና፣ ዘይልወጥ እነምልኾ ኣምላኽ ኣለና። ኩሉ እናተለዋወጠ ከሎ፣ ዓለም ትልወጥ ኣላ፣ ሃገር ትልወጥ ኣላ፣ ህዝብታት ይልወጡ ኣለዉ፣ ኢኮኖሚ ይልወጥ ኣሎ፣ ቁጠባ ይልወጥ ኣሎ። ኣነ ብዝሓለፈ ወርሒ ናይ ኣሜሪካ ናይ ፋይናንስ ሚኒስተር ክዛረብ ከሎ ከምዚ ኢሉ፣ ኣሜሪካ ኣብዚ ግዜ እዚ ካብዚ ዘለቶ መከራ ብልቓሕ ከማን እንተ ደኣ ነዚ መከራ እዚ ሓሊፋቶስ፣ we are a winner ኢሉ። ዕዉታት ኢና። ብልቓሕ ከማን እንተሰጊርናዮ ነዚ ዘሎ መከራ። ሕሰቡ እሞ፣ ዓበይቲ ሃገራት ዝበሃላ ኣብ ዓለም ከምኡ ካብ በላሲ፣ ኩሉ እዩ ዝልወጥ፣ ኩሉ እዩ ዝቕየር። ዓብን ንእሽቶን ዘይብል ኣብዚ ዓለም እዚ ዘሎ ብምሉእ እዩ ዝቃየር። ግን ዘይቃየር ሓደ ኣምላኽ ኣሎ። ናብታ ምዕራፍ ምልስ ኢለ ካብ ቁጽሪ 25 ክሳብ 27 ዘላ ጥቕሲ ከንብባ እየ መጀመርታ። ኢየሱስ ጎይታ እዩ። ካብ ጥንቲ ንምድሪ ሰረትካያ፣ ሰማያት ከኣ ግብሪ ኣእዳውካ እዮም። ንሳቶም ክጠፍኡ እዮም፣ ንስኻ ግና ትነብር። ኩላቶም ከም ክዳን ክበልዩ እዮም፣ ከም ልብሲ ክትልውጦም ኢኻ። ክልወጡ እውን እዮም፣ ንስኻ ግና ከም ቀደምካ ኢኻ። ዓመታትካ እውን ከቶ ኣይውዳእን። ዓመታትካ እውን እንታይ ኢልዎ? ከቶ ኣይውዳእን እዩ። ኢየሱስ ጎይታ እዩ። ምድርን ሰማይን ባዕሉ ዝገበሮም ምዃኖም ግን ከኣ ከም ዝጠፍኡ፣ ዝጠፍኡ ምዃኖም፣ ከም ክዳን ዝበልዩ ምዃኖም፣ እዚ ጥራሕ ዘይኮነ ከኣኒ ዝልወጡ ከኣ ምዃኖም ገሊጽዎም። ግን ዘይለዋወጥ ግና ሓደ ኣሎ። ንስኻ ግን ከም ቀደምካ ኢኻ ኢሉ። እግዚኣብሔር ይባረኽ። ናይ ዕብራውያን ጸሓፊ ኣብ ዕብራውያን ምዕራፍ 1 እዛ ቃል እዚኣ ገሊጽዋ ኣሎ። ከም ዘላታ እታ ጥቕሲ ዕብራውያን ጸሓፊ ምዕራፍ 1 ቁጽሪ 10፣ 12 ዘሎ ጥቕሲ ክንርእዮ ኢና። ካብ 10 ክሳብ 12። ድማ ጎይታይ ንስኻ ካብ ቀደም ንምድሪ ሰረትካያ፣ ሰማያት እውን ግብሪ ኣእዳውካ እዮም። እዚኣቶም ክጠፍኡ እዮም፣ ንስኻ ግና ትነብር። ኩሉ እውን ከም ክዳን ክበሊ እዩ፣ ከም ዓለባ ድማ ክትጥቕልሎ ኢኻ። ክልወጥ እውን እዩ፣ ንስኻ ግና ከም ቀደምካ ኢኻ። ዓመታትካ እውን ኣይክውዳእን እዩ። ኣይክውድኣን እየን ይብል። እግዚኣብሔር ግን ከም ቀደሙ እዩ። ካናዳ ተተለዊጣ ኣሕዋተይ፣ እግዚኣብሔር ከም ቀደሙ እዩ። ኣሜሪካ ተተለዊጣ እግዚኣብሔር ከም ቀደሙ እዩ። ምድሪ ተተለዊጣ እግዚኣብሔር ከም ቀደሙ እዩ። ሰባት እንተተለዊጦም፣ መራሕቲ እንተተለዊጦም፣ እግዚኣብሔር ግን ከም ቀደሙ እዩ። ኩሉ ለዋወጥ እዩ ኣብዚ ምድሪ እዚ። ኣምላኽ ባዕሉ ዝገበሮም ሰማይን ምድርን ሲ በቃ ይልወጡ ኢልዎ፣ ይበሉ ኢልዎ፣ ይጠፍኡ ድማ ኢልዎ። እግዚኣብሔር ግን ከም ቀደሙ። ሓወይ እዚ ኢኻ ተምልኽ፣ ሓፍተይ እዚ ኢኺ ተምልኺ። ዘይልወጥ ኣምላኽ፣ ዘይልወጥ እግዚኣብሔር፣ ዘይልወጥ ኣቦ ኣለካ። ኩሉ ካብኡ ዝኾነ ኣቦ፣ ከም ቀደሙ ዝነብር፣ ዓመታቱ ዘይውዳእ ኣምላኽ፣ ዘይውዳእ ኣቦ ኣለካ። ኣቦና ከምዚ እዩ። የሱስ ጎይታ እዩ። እዚ ኢና ነምልኽ እየ ዝብለኩም ዘለኹ ኣሕዋተይ። ክብሪ ንጎይታ ይኹን። ነምልኾ ኣምላኽ ዘይልወጥ ኣምላኽ እዩ። ንስዕቦ ኣምላኽ ዘይልወጥ ኣምላኽ እዩ። ኩነታት ከምዚ ተረኺቡ ዘይብል፣ ዘይከውን። ኢየሱስ ክርስቶስ ጎይታ እዩ። እግዚኣብሔር ከምዚ እዩ። ከምዚ ኣምላኽና ኣይልወጥን እዩ። ዓመታትካ ኣይልወጥን። ዓመታትካ ከም ቀደመን እየን። ንስኻ ኣይትልወጥን ኢኻ። ንስኻ ከም ቀደምካ ኢኻ። ኩሉ ክለዋወጥ እዩ፣ ግን ዘይልወጥ ኣሎ። ኣቦይ ኣይልወጥን እዩ። ኣሕዋተይ ከምኡ በሉ፣ ኣቦይ ግን ኣይልወጥን እዩ። ነገራት ክልወጥ ከሎ ኣቦይ ግን ኣይልወጥን። ነገራት ክለዋወጥ ከሎ ኣምላኸይ ግን ኣይተለወጠን። ኢየሱስ ክርስቶስ ጎይታ እዩ። ዘይልወጥ ኣቦ ኣለና፣ ዘይልወጥ ኣምላኽ ኣለና፣ ዘይልወጥ ጎይታ ኣለና፣ ዘይልወጥ መንፈሱ ኣለና። መዓልታት ዘይልውጦ፣ ግዜ ዘይልውጦ፣ ዘመናት ዘይልውጦ፣ ከም ቀደሙ ዝነብር እግዚኣብሔር ይባረኽ። መቸም እዛ መዝሙር ኢለኩም ኣለኹ። ከመይ ዝበለ ሰብ ኢለኩም? ጸሎት ናይ ሓደ ዝስቀ ዘሎ ሰብ እያ። ብሽግር ንዝሓልፍ፣ ብጭንቀት ብመከራ ናይ ዝሓልፍ ሰብ ጸሎት እያ። እቲ ስቃይ ድማ ምዕናው ናይ ጽዮን፣ ናይ ቅድስቲ ከተማ ንሱ እዩ። ናይታ ቤተ መቕደስ ንሱ እዩ እቲ ስቃዮም፣ ንሱ እዩ እቲ መከርኡ፣ ንሱ እዩ እቲ ሽግሩ። ከምቲ ሓደ ግዜ ኤርምያስ ምዕናው ናይ የሩሳሌም ምስ ኮነ፣ ካብ ከተማ ወፂኡ ኣብ ሓደ ብርኽ ዝበለ ኮይኑ ቁዝማ ዝጀመረ፣ እዚ ድማ ከምኡ እዩ ዝገብር ዘሎ። ይቁዝም እዩ ዘሎ፣ ይበኪ እዩ ዘሎ፣ የእዊ እዩ ዘሎ። የሱስ ጎይታ እዩ። እዛ ምዕራፍ እዚኣ እንድሕር ርኢናያ፣ ኣብ ሰለስተ ክትከፍልዋ ትኽእሉ ኢኹም። ክሳብ 11 ዘሎ ጥቕስታት ናይ ቁዝማ እዩ፣ ናይ ብኽያት እዩ፣ ጥቕስታት እዩ። ካብ 12 ጀሚሩ ድማ ክሳብ 22 ዘሎ ድማ ናይ ሪስቶሬሽን ጥቕስታት እዩ፣ ናይ ምሕዳስ ግዜ እዩ። ናይ ምሕዳስ ግዜ እዩ፣ ናይ ምሕዳስ ጽሑፋት እዩ፣ ናይ ምሕዳስ መዝሙር እዩ። ኣብቲ መወዳእታ ካብ 23 ክሳብ 28 ድማ ብዛዕባ ዘይልወጥ ኣምላኽ ዝተጻሕፈ ጽሑፋት እዩ። እግዚኣብሔር ይባረኽ። እሞ እንታይ ኢኻ ትብል ዘለኻ እንተ ደኣ ኢልኩምኒ፣ ድሕሪ መከራ ሪስቶሬሽን ኣሎ ኣሕዋተይ። መልእኽተይ እዚ እዩ። ድሕሪ መከራስ ናይ ኣምላኽ እንታይ ኣሎ? ቪዚቴሽን ኣሎ። ናይ ኣምላኽ ሪስቶሬሽን ኣሎ። ናይ ኣምላኽ ምብጻሕ ኣሎ። ንህዝቡ ናይ ምብጻሕ፣ ንህዝቡ ናይ ምጽንናዕ፣ ንህዝቡ ናይ ምድባስ እዋን ኣለዎ እግዚኣብሔር። ኣብ ጽሑፋት እንተርኢና ኩሉ ግዜ መከራ ዝወልዶ ነገር ኣለዎ። መከራ ዝወልዶ ነገር ኣለዎ። ናይ እስራኤላውያን መከራ ኣብ ምድረ በዳ ዝነበረ መከረኦም ካብ ምእዛዝ ጎዲሎም ወላ ንመከረኦም እንተንውሑ ግን ድሕሪ እቲ መከራ ግን ከነኣን ተወሊዱ። መከራ ዝወልዶ ነገር ኣለዎ። ኣብዚ ምድሪ እዚ ጎይታ የሱስ ክርስቶስ ብብዙሕ ስቃይ፣ ብብዙሕ መከራ፣ ክሳብ መስቀል፣ ክሳብ ሞት፣ ክሳብ መቃብር ኩሉ ነገር ምስ ከፈለ፣ ድሕሪ መከርኡ ግን ማሕበር እያ ተወሊዳ። የሱስ ክርስቶስ ጎይታ እዩ። እንታይ እያ ተወሊዳ? ማሕበር እያ ተወሊዳ። ኣሕዋተይ፣ ኣብዚ ምድሪ እዚ ህዝቢ ኣምላኽ ብዝሓልፎ ዘበለ ኩሉ እናሓልፎ ዘበለሲ ዝወልዶ ነገር ኣለዎ እየ ዝብለኩም ዘለኹ። መልእኽተይ ተሒዝኩምኒ። ዝውለድ ነገር ኣሎ። እንታይ ኣሎ? ድሕሪ መከራ ዝውለድ ነገር ኣሎ። ዝመጽእ ነገር ኣሎ። ጽቡቕ ነገር ካብ እግዚኣብሔር ዝመጽእ ነገር ኣሎ። ንህዝቢ ኣምላኽሲ ጽቡቕ ነገር ይመጽኣሎም እዩ። እግዚኣብሔር ይባረኽ። ይመጽእ እዩ። ብዓቢ እኮ ክንዛረብ እንድሕር ደኣ ኮይንናሲ፣ ኣሕዋተይ፣ ናይዚ ምድሪ እዚ ብጥቕልል ብዝበለ መከራና እሞ ንሕሰቦ፣ ብዓብዪ መከራ እሞ ንሕሰቦ፣ ነዚ ዝዓበ መከራ ናይዚ ምድሪ እዚ ጥቕልል ኣቢልና እንተ ደኣ ምስ ሓለፍናስ፣ እንታይ ኣሎ እንድሕር ኢልኩምሲ፣ ዝውለድ እኮ ኣሎ። እንጽበዮ እኮ ኣሎ። ከነኣን እኮ ኣሎ። ሓዳስ የሩሳሌም እኮ ኣሎ። ሓዳስ ከተማ እኮ ኣላ። ኣሕዋተይ፣ ድሕሪ መከራ ዝውለድ ነገር ኣሎ እየ ዝብለኩም ዘለኹ። ንህዝቢ ኣምላኽሲ ድሕሪ መከርኡስ እንታይ ኣለዎ? ገና ተስፋ ኣለዎ። ገና ተስፋ ኣለዎ ድሕሪ ሽግር። ገና እግዚኣብሔር ሰናይ ኣለዎ። ኢየሱስ ጎይታ እዩ። ገና ሰናይ ኣለዎ። እግዚኣብሔር ይመስገን። ኩሉ ግዜ ከምዚ ኣለዎ እግዚኣብሔር። ንምንታይ ከምኡ ኸውን እንተ ደኣ ኢልኩምኒ፣ እተን ናይ መወዳእታ ዘለዋ ጥቕስታት እየን። ኣምላኽ ከም ቀደሙ ስለ ዝኾነ። የሱስ ጎይታ እዩ። እዋ፣ ንምንታይ ድሕሪ መከራ ጽቡቕ ነገር ይመጽእ? ንምንታይ ድሕሪ መከራ ሪስቶሬሽን ይኸውን? ኣምላኽ ኣይልወጥን ስለ ዝኾነ። ኣምላኽ ከም ቀደሙ ስለ ዝኾነ። መቸም ብዛዕባ እዚ ዘሎ ኩነታት መቸም ሰባት ብዙሕ እዩ ዝዛረብ ዘሎ፣ ብዙሕ ኢና ንዛረብ ዘለና። ካባይ ጀሚርካ ግደፎ እሞ፣ ዘረባ እሞ ንግደፎ። እስኪ ካብ ዝኾነ ይኹን፣ እስኪ ካብ ኣምላኽ እንተኾይኑ ጸሎት የድልዮ፣ ንጽሊ። ካብ ሰብ ተኾይኑ ጸሎት የድልየና። እስኪ ካብ ዝኾነ ነገር ይተስ፣ እስኪ ደሓን ጠንቆልቲ ምጽኦሞ ንበሉ። እስኪ ካብ ጠንቆልቲ ተመጽኡ ጸሎት የድልየና። ጸሎት ግን ኩሉ መልሲ ኣለዎ። እንተጸሊኻ ግን ኣምላኽ ሰምዓካ፣ ይምልሰልካ። ካብ ኣምላኽ እንተኾይኑ መፍትሒ ሰደልካ። ካብ ሰይጣን እንተኾይኑ ሰይጣን ይውቅዓልካ። ካብ ሰብ ተኾይኑ ኸዓ እግዚኣብሔር ነቲ ሰብ የልዕለልካ። የሱስ ጎይታ እዩ። ኣሕዋተይ፣ ህዝቢ ኣምላኽሲ ድሕሪ መከራስ ዝውለድ ነገር ኣለዎ እየ ዝብል ዘለኹ። ገና ተስፋ ኣለዎ ንህዝቢ ኣምላኽ። ገና ተስፋ ኣለኩም፣ ገና ተስፋ ኣለኒ፣ ገና ተስፋ ኣለና። ገና ነዛ ማሕበር እዚኣ ተስፋ ኣለዋ። ኣምላኽ ዝበለላ ቃልሲ እግዚኣብሔር ቃሉ ኣይዓጽፍን እዩ። የሱስ ጎይታ እዩ። ኣምላኽ እንተ ኢሉ እኮ በቃ እታ ቃሉ ጸኒዓ እያ ትነብር። እንተ ኢሉ ክትከውን እዩ ዘለዋ። እግዚኣብሔር ንምንታይ ንቃሉ ይልውጥ እንተ ኢልኩምን፣ እግዚኣብሔር ቃሉ ዝልውጠላ ሓንቲ ነገርን ሓንቲ ነገርን እያ። ንሳ ድማ ህዝቡ እንድሕር ደኣ ወዲቑ ምሕረት ንኽገብር እግዚኣብሔር ይቕይር። ምሕረቱ ክሳዕ 1000 ወለዶ ስለ እተዘርግሐ። የሱስ ጎይታ እዩ። ንቁጥዓ ግን ሓጺር እዩ፣ ቅጽበት እዩ። ንመቕጻዕቲ ግን ንሓጺር እዩ። ኢየሱስ ጎይታ እዩ። ካብ ዝኾነ ይኹንሲ ንኣምላኽ እንተቐሪብናስ ኣምላኽ ሪስቶሬሽን ኣለዎ እየ ዝብለኩም ዘለኹ። ተስፋ ኣለዎ ንእግዚኣብሔር። ኢየሱስ ጎይታ እዩ። ካብ እግዚኣብሔርስ እንታይ ኣሎ? ተስፋ ኣሎ። ምኽንያቱ ኣምላኽና እንታይ ስለ ዝኾነ? ስለ ዘይልወጥ። ብሓጺሩ እኮ ጎይታ ብመከራ ሓሊፉ ምሽለኩም፣ በቃ ኣብዚ ምድሪ እዚ ሞይቱ ተንሲኡ ኸዓ። ናብ ጎይታ እንድሕር ምልስ ኢልና ርኢናዮ እኮ ምትንስኡስ እንታይ ኣምጺኡሉ? ንዘለኣለም ህያው ኮይኑ ክነብር ገይሩ ምሽ? ስለዚ ዝውለድ ነገር ኣሎ ድሕሪ መከራ፣ ዝውለድ ነገር ኣሎ ድሕሪ ትተሓልፎ ነገር። ዝመጽእ ጽቡቕ ነገር ኣሎ እግዚኣብሔር፣ ጽቡቕ ነገር ኣለዎ እግዚኣብሔር። ኢየሱስ ጎይታ እዩ። ኣብ ብሉይ ኪዳን እኮ እንድሕር ንእስራኤላውያን ርኢናዮም፣ ባቢሎን ምሻ ጨንቕ ኣቢላቶም፣ ባቢሎን ጠፊኣ፣ እስራኤል ግን ነይሮም። ከነኣን እኮ ደኣ ኣትዮም። ንማሕበር ከኣ ሕጂ ምሽ ዝኾነ ነገር የጨንቐና ኣሎ ንበሉ። ደሓን ባቢሎን ንበላ፣ በዚ ዘመን ባቢሎን ኣብ ራእይ ዮሃንስ ምዕራፍ 17 ስለ ትግለጽ። ባቢሎን ተጨንቐካ፣ ተጨንቐካ፣ ተጨንቐካ ምሽ? ግን ንሳ ተዓኑ፣ ህዝቢ ኣምላኽ ግን ሓዳስ የሩሳሌም ይኣቱ። የሱስ ጎይታ እዩ። ንህዝቢ ኣምላኽ ተስፋ ኣሎ ኣሕዋተይ፣ ተስፋ ኣለና ህዝቢ ኣምላኽ። ከምቶም ተስፋ ዘይብሎም ሓዘንተኛታት ምእንቲ ከይትኾኑ ኢልና ቃል እግዚኣብሔር። ተሰሎንቄ ክዛረብ ከሎ ተስፋ ዘይብሉ እዩ ሓዘንተኛ። ንሕና ተስፋ ኣለና። ድሕሪ እዚ መከራስ እንታይ ኣሎ እየ ዝብለኩም ዘለኹ? ተስፋ ኣሎ። ደሓን ኒነው ግድፍ ኣቢልኩም ናብቲ ጥራሕ እንተመለኸትኩም ኣብዚም ተስፋ ኣለና። ኣብዚ ምድርም ተስፋ ኣለና። ኢየሱስ ጎይታ እዩ። ተስፋ ኣሎ እየ ዝብለኩም ዘለኹ። በዚ ንህዝቢ ኣምላኽ ካብ እግዚኣብሔር ተስፋ ኣሎ። ንምንታይ እንተ ደኣ ኢልና ኣምላኽ ከም ቀደሙ ስለ ዝኾነ። ማሕበር ተስፋ ኣለዋ። ንምንታይ? ኣቦኣ ከም ቀደሙ እዩ። ኣምላኻ ከም ቀደሙ እዩ። እቲ ተምልኾ ኣምላኽ ከም ቀደሙ እዩ። ኣይተለወጠን። ዘመን ኣይልውጦን እዩ። ዘመን ሰገር እዩ ኣምላኽ። ዘመን ዘለል እዩ ኣምላኽ። በቃ ኣብዚ ዘመን እዚ ኣብቂዐ ኣለኹ ዝብል ኣምላኽ ኣይኮነን። ዘመን ዘለል። ነዚ ዘመን እዚ ከማን ክዘሎ እዩ ገና ክነብር ኣሎ ከም ቀደሙ። ኢየሱስ ጎይታ እዩ። ስለዚ ተስፋ ኣለዋ ንማሕበር ኣምላኽ። እዚ ኩሉ ዝረኽበና፣ እዚ ኩሉ ዘብለና ግን ንምንታይ እዩ ከምዚ ዝረኽበና እንተ ደኣ ኢልናስ፣ ኣሕዋተይ፣ ግደ ሓቂ እኮ ንሕና ክንግለጽ፣ ክብሩ እግዚኣብሔር ኣባና ክገልጽ ይደሊ እዩ። ምኽንያቱ ሃረርታ ፍጥረት ኩሉ ንዓና ምግላጽ ይጽበ ኣሎ፣ ንሕና ክንግለጸሉ። ስለዚ ንሕና ክንግለጽ እንተ ደኣ ኮይንና ድማ፣ በዚ ኢና ንግለጽ እየ ዝብለኩም ዘለኹ። ኢየሱስ ጎይታ እዩ። በዚ ኢና ንግለጽ፣ በዚ ንግለጽ። ኢየሱስ ጎይታ እዩ። ኣምላኽ በዚ ክብሩ ይገልጽ። በዚ ጸሎትና ሰሚዑስ ክብሩ ይገልጽ። እግዚኣብሔር ክብሩ ይገልጽ። ራእይ ዮሃንስ ምዕራፍ 11 ቁጽሪ 15ስ እንታይ ኢሉ? መንግስቲ ዓለም ናይ ጎይታ ኮይና ይብል። ናይ ጎይታ ክትከውን መንግስቲ ዓለም ኣለዋ። እግዚኣብሔር ይባረኽ። መንግስቲ እዛ ዓለምሲ ናይ መን ክትከውን ኣለዋ? ናይ ጎይታ ክትከውን ኣለዋ። እግዚኣብሔር ይባረኽ። እዚ ክውለድ እዩ እየ ዝብለኩም ዘለኹ። እቲ እንታይ ክትገብር እያ? ንጎይታ ክትደልዮ እያ። ንጎይታ ክትናፍቆ እያ። ኢየሱስ ጎይታ እዩ። ኣብ ኢዮብ 30:25 ከምዚ ይብል ኣሎ፣ ከምዚ ዝብል ቃል ኣሎ። ኣነስ ነቲ ጽጉም መዓልቲ ዝረኸቦ ዶ እበኽየሉ ኣይነበርኩን? ንድኻ እውን ነፍሰይ ትሓዝነሉ ዶ ኣይነበረትን? ይብለና። ሓንትስ እንታይ ንግበር ንሕና? ነቲ ጽጉም መዓልቲ ዝረኸቦ ሰብ እንታይ ክንገብረሉ እዩ ዝግብኣና መሲልኩም? ክንሓዝነሉ። ነቲ ጽጉም መዓልቲ፣ ዝተሸገረ መዓልቲ ዝረኸቦ ሰብሲ ንሕና እንታይ ክንገብረሉ? ክንድንግጸሉ፣ ክንበኽየሉ፣ ንኣምላኽ፣ ገጽ ኣምላኽ ክንደልየሉ ይግብኣና። ሙሴ እኮ ከምኡ እዩ ዝገብር ነይሩ። ሽግር ክመጽእ ከሎስ ኣነ ይገርመኒ ናይ ልቢ ሙሴ። እግዚኣብሔር ከመይ ጌርካ ነዚ ህዝቢ እዚ ተጥፍኦ? ስምካ እንተተጸርፈኸ፣ ካብቲ ኣውፂኡስ ኣብዚ ኣጥፊእዎም እንተተባሃልካኸ? ኣይገርመኩምን ልቢ ናይ ሙሴ፣ ልቢ ናይቶም ናይ ኣምላኽ ሰባት? እዚ ልቢ እዚ ሎሚ ክኣትወና እየ ዝደሊ ዘለኹ። በዚ ዘሎ መከራ ልብና ኣይተሓዝ ኣሕዋተይ። ልብና ክተሓዘሉ ዘለዎ ነገር እዚ እዩ። ልብና ክሕዝ ዘለዎ ነገር እዚ እዩ። ነቲ ጽጉም መዓልቲ ዝረኸቦ ሰብሲ እንታይ ክንገብረሉ? ክንድንግጸሉ፣ ክንበኽየሉ፣ ገጽ ኣምላኽ ክንደልየሉ፣ ምስ ኣምላኽ ከነተዓርቆ ክንክእል። እዚ ልብና ክሕዞ ግብኦ። እምበር እዚ መከራ እሞ ኣነ ነግረካ ኣለኹ፣ በዚ እሞ ተስፋ ኣለዎ ንህዝቢ ኣምላኽ። ገና ተስፋ ኣሎ። ገና ናይ እግዚኣብሔር ተስፋ ኣይተወድአን። ግን ልብና ክሕዞ ዘለዎ፣ ልብና ክኸብዶ ዘለዎ ነገርሲ እዚ እዩ እየ ዝብል ዘለኹ። እሞ ካብዚ ዝረኣናዮሲ፣ ሕራይ ተስፋ ኣሎ ትብል ኣለኻ እሞ፣ ኣብዚ ድማ ናይ ሓደ ዝተጸገመ ሰብ ብኽያት ስለ ዝኾነ እዚ ምዕራፍሲ፣ ካብዚ ደኣ እሞ ናይቲ ተሓድሶ ትብል ዘለኻስ እንታይ ምልክታት ኢኻ ከተርእየና ዝብል ሕቶ ክመጻኩም ይኽእል እዩ። ንገለ ነጥብታት ተዛሪበ ብኡ መልእኽተይ ክውድእ ናይ ሎማዓንቲ። ተስፋ ኣለና ኢለ ኣለኹ። ሪስቶር ንኾነሉ ተስፋ ኣለና እብለኩም ኣለኹ። ንገለ ምልክታት ካብዛ ምዕራፍ እዚኣ፣ ቀዳማይ፣ ህዝቢ ኣምላኽ ፍቕሪ ኣሕዋት ክርድኣና ይጅምር። ቁጽሪ 13ን 14ን ዘላ ጥቕሲ ሓቢርና ከነንብባ ኢና። ግዜ ምሕረታ እዩ፣ እቲ ምዱብ ግዜ በጺሑ፣ ባሮትካ ነእማና ኣፍቂሮም፣ ብሓመዳ ኸኣ ጉህዮም እዮም እሞ፣ ክትትንስእን ንጽዮን እውን ክትርሕርሓላ ኢኻ ይብል። ብዛዕባ ናይ እግዚኣብሔር ምትሳእ፣ ብዛዕባ ንማሕበሩ ምርሕራሕ እሞ ንሱ ሕቶ ኣየድልዮን እዩ። ግን እንታይ ክገብሩ ኣለዎም ንሶም? ናፍቖት ዝበሃል ነገር፣ ፍቕሪ ዝበሃል ነገር ኣብ ንሓድሕድናስ ክኣትወና ኣለዎ። የሱስ ክርስቶስ ጎይታ እዩ። እንታይ ክንከውን ኣለና እየ ዝብለኩም ዘለኹ? ናይ ፍቕሪ ልቢ ክንሕዝ ክንክእል ኣለና። እዚ መከራ እዚ ንሱ ክወልደልና ክኽእል ኣለዎ። እግዚኣብሔር ይባረኽ። እዚ ሓደ ምልክት ንሪስቶሬሽንና እዩ። ንእግዚኣብሔር ከም ዝበጽሓና ተስፋ ከም ዘለና ገናስ ምልክትና እዩ። ካልኣይ፣ ኣህዛብ ብወገኖም ንኽብሪ ስሙ ክፈርሑ እዮም። ህዝብታት እንታይ ክገብሩ እዮም? ነገስታት ኩሎም ናይ ምድርስ ንእግዚኣብሔር ምፍራህ ይጅምሩ። ቁጽሪ 15፣ ኣህዛብ ከኣ ንስም እግዚኣብሔር፣ ኩሎም ነገስታት ምድሪ ድማ ንኽብርኻ ክፈርሁ እዮም። ይፈርህዎ። ሕጂ ዓለምና ትርእይዋ ኣለኹም። ጾምን ጸሎትን ነገስታት ካብ ቤተ መንግስቲ፣ ኣነ ዝፈልጦ ካብ መራሕቲ ቤተ ክርስቲያን ጾምን ጸሎትን ይእወጅ እምበር፣ ካብ ቤተ መንግስቲ ጾምን ጸሎትን ኣብ ባይብል እየ ዝፈልጦ ነይረ። ኢማጂን፣ ጾምን ጸሎትን እኮ እዮም ኣዊጆም ነገስታት። ናይ ኬንያ በሉ፣ ናይ ትሩዶ በሉ፣ ወላ ናይ ኣሜሪካ ነገስታትስ እንታይ ክኾኑ ጀሚሮም ማለት እዩ? ኢድ እግዚኣብሔር ክደልዩ ጀሚሮም፣ ገጽ እግዚኣብሔር ክደልዩ ጀሚሮም። ክፈርሁ እዮም። እዚ ሓደ ምልክት እዩ። ሳልሳይ፣ እግዚኣብሔር ድማ ክብሩ ንምህናጽ ማሕበሩ ኣብ ማሕበሩ እዩ ዘውዕሎ። ክብሪ ናቱሲ ንምህናጽ ማሕበሩ እዩ ዘውዕሎ። እቲ ናይ ክብሩ ባጀት ሲ ናብ ምንታይ እዩ ዘውዕሎ እንተ ደኣ ኢልኩም ንእግዚኣብሔር ሲ ንማሕበሩ ናብ ምህናጽ የውዕሎ። ቁጽሪ 16፣ እግዚኣብሔር ንጽዮን ክሃንጻ ብኽብሩ ክግለጽ እዩ። ኣሕዋተይ፣ ብኽብሩ ተገሊጹስ እንታይ ይገብር መሲልኩም? ባጀት ናይ ክብሩ ብምሉኡስ ንማሕበሩ ንምህናጽ የውዕሎ እግዚኣብሔር። ኢየሱስ ጎይታ እዩ። ንዓኻ የውዕሎ፣ ንዓኺ የውዕሎ፣ ንዓና የውዕሎ፣ ንዓይ የውዕሎ፣ ንዓና ንህዝቢ ኣምላኽ የውዕሎ። ክብሩ እየ ዝብለኩም ዘለኹ። ናይ ክብሩ ባጀት ብምሉኡ ንማሕበሩ ንምህናጽ እዩ ዝምውል እግዚኣብሔር። ካልእ ዝምውሎ የብሉን። ንዓይን ንዓኻትኩምን ንምህናጽ። ኢየሱስ ጎይታ እዩ። ራብዓይ ነጥቢ፣ ንጸሎት ሽጉራት ድማ ክሰምዖ ይጅምር። ኣምላኽ ጸሎት ሽጉራት ይሰምዕ። ከምዚ ዘመን እዚ ሽግሩ ዝበዝሓሉ ዘመን የለን። I don't know፣ ድሕሪ ሕጂ ይመጽእ ኸውን ሽግር ከምዚ ዝበሃል ዘሎ፣ ከምዚ ትንተናታት ዝወሃብ ዘሎ፣ ብዙሕ ሽግር ይመጻ ኸውን ዓለም። ብዙሓት ስደተኛታት ክበዝሑ፣ ብዙሕ ናይ ቁጠባ ጸገም ክበዝሕ፣ ብዙሕ ዝበሃለላ ዘሎ። ምኽንያቱ እዚ ወሪድዋ ዘሎስ ብዙሕ ነገር ክሳራታት ስለ ዘጋጥም ዘሎ ተባሂሉ ዝግመት ማለት እዩ። ግን ኣምላኽ ግን ንሽጉራት ይሰምዕ። እግዚኣብሔር ይባረኽ። ኣምላኽ ክሕድስ ክጅምር ከሎ ንማሕበሩሲ ንሽጉራት ድማ እንታይ እዩ ዝመጽእ መሲልኩም? ክስምዑ ኣብ ኣምላኽ ይጅምሩ። ኣነ ዝገርመኒ ጥሙያት እኮ መጽሓፍ ቅዱስ ንጥሙይ እንጌራ ክስልዓሉ ጎይታ እኮ ኣይንርእዮን ኢና። ንድኻ ገንዘብ ባጀት ኣውጺኡ፣ ዶላራት ኣምጺኡ ወይ ገንዘብ ኣምጺኡ ስልዕ ስልዕ ከብለሎም እግዚኣብሔር ኣይንርእዮን ኢና። ወይ ጎይታ ከምኡ ይገበረን ኣብዚ ምድሪ እዚ። እኳ ደኣ ክጽሊ ከሎ እንተ ደኣ ርኢኹምኒ ንድኻታት ብስራት ከበስሮምሲ ቀቢእኒ ተወዲኣ። ድኻ ብስራት የድልዮ እዩ ኣሕዋተይ። ድኻ እንታይ እዩ ዘድልዮ? እንታይ የድልዮ ድኻ? ገንዘብ ከምዚ ንሕና ንምውሎ ንዓዲ ንገለ ንብሎ ከምኡ ይኮነን ናይ ጎይታ ሓሳብ ኣሕዋተይ። ጎይታ መጀመርታ እንታይ እዩ ዘድልዮ ድኻ እዩ ዝብል? ብስራት ወንጌል የድልዮ። ሓንሳብ ሓንሳብ ምስቲ ናይ ወንጌል ከይንተሓላለፍ ትፈርሕ ኢኻ። ብስራት የድልዮ። ጽቡቕ እዩ እቲ ምርዳእኩም፣ ጽቡቕ እዩ እቲ ምርዳእና፣ ጽቡቕ እዩ ንኣሕዋትና ንስድራ ቤትና ምርዳእና። ሕማቕ ማለት ኣይኮንኩን። የሱስ ጎይታ እዩ። ግን መጀመርታ ግን እቲ ፕሪዮሪቲ ዝወሃቦ ግን ብስራት እዩ። እዚ ክንጸቕጠሉ ግን ይግብኣና። የሱስ ጎይታ እዩ። ስለዚ ዝተሸገሩ ሰባት ጎይታ እንታይ ክገብሮም ይጅምር? ክረድኦም ይጅምር፣ ክሰምዖም ይጅምር። የሱስ ጎይታ እዩ። ንቐጽል። እዚ ጥቕሲ 17 እዩ ዘሎ። 17 ኣንቢብና ኢልና፣ ኣብ ጸሎት ሽጉራት ከቕልብ ንጸሎቶም እውን ኣይክንዕቅን እዩ እሞ ይብለና። ቁጽሪ 5፣ ህዝብታት ንእግዚኣብሔር ከገልግልዎ ይእከቡ። ህዝብታት ሲ እንታይ ክገብሩ ይጅምሩ? ንኣምላኽ ምግልጋል ይጅምሩ። ቤተ መንግስቲ ንኣምላኽ የገልግሎ እየ ዝብለካ ዘለኹ። ቤተ መንግስቲ ንኣምላኽ የገልግሎ ይጅምር እየ ዝብል ዘለኹ። የሱስ ጎይታ እዩ። እግዚኣብሔር ክበጽሕ ክጅምር ከሎ ንማሕበሩ ሲ ክረድእ ከሎ፣ ክብሩ ክምውል ክጅምር ከሎ ኣብ ማሕበሩስ፣ በቃ ነገስታት እንታይ ይገብሩ ጅምሩ? ህዝብታት እንታይ ክገብሩ ጅምሩ? ንኣምላኽ ከገልግሉ ይጅምሩ። ቁጽሪ 19 ክሳብ 22 ከምዚ ይብል እቲ ናይ እግዚኣብሔር ቃል፣ ኩሎም ኣህዛብን መንግስታትን ኣብ ጽዮን ንስም እግዚኣብሔር፣ ኣብ የሩሳሌም ድማ ንምስጋንኡ ክነግሩ እዮም ኢሎም ንእግዚኣብሔር ከገልግልዎ ምስ ተኣከቡ፣ እግዚኣብሔር ንብኽያት እሱራት ክሰምዕ፣ ነቶም ንሞት እተመደቡ ምእንቲ ክፈትሖም ካብ ልዕልና መቕደሱ ረኣየ፣ ካብ ሰማይ ናብ ምድሪ ኣንቆልቂሉ ኸኣ ጠመተ። እግዚኣብሔር ንምድሪ ይጥምታ። እግዚኣብሔር ይመስገን። እዚ ዝኸውን ዘሎ ሕጂ ከሐጉሰና ይግብኦ። ሓደ ምልክት ሪስቶር ይገብር ከም ዘሎ እግዚኣብሔር፣ ሓደ ምብጻሕ ይገብር ከም ዘሎ እግዚኣብሔር። ትፈልጡ ዲኹም፣ ነገስታት ንኣምላኽ እንታይ ክገብሩ ጀሚሮም ኣለዉ? ህዝብታት እንታይ ክገብሩ ጀሚሮም ኣለዉ? ብፍላይ ኣብ ዝተፈላለየ ዓለማት ሕጂ ኣብ በዓል ቻይና ዝተገብረ እንተ ደኣ ርኢኹሞ፣ ዓለማውያን ህዝብታት ምንም ዘይፈልጡ ንጎይታ ዝነበሩ ሲ በሽሓት ህዝብስ ናብ ቤት ኣምላኽ ተጸንቢሮም። ኢየሱስ ጎይታ እዩ። ንኣምላኽ ከነገልግሎ ኢና ኢሎም ሲ መጺኦም ማለት እኮ እዩ። በቃ ንእግዚኣብሔር በቃ መጺኦሞ። ሓደ ናይ እግዚኣብሔር ምልክት እዩ። ኢየሱስ ጎይታ እዩ። ስለዚ ንዓናም ድማ ተስፋ ኣለና እየ ዝብል ዘለኹ። እግዚኣብሔር እዚ ይገብር፣ እዚ ተሓድሶ እዚ ይገብር፣ እዚ ኩሉ ዝገብር እግዚኣብሔር ግን ንምንታይ እዩ ከምኡ ዝገብር ተደኣ ኢልኩምንስ፣ ንሱ ከም ቀደሙ ስለ ዝኾነ ኣይልወጥን እዩ እግዚኣብሔር። ኣብ ዘመንና በጺሑስ እግዚኣብሔር ኣይልወጥን እዩ። ንሕና ከም ገለ ስለ ዝኾንናዮ ወይ ስለ ዝዓሸናዮስ እግዚኣብሔር ግን ኣይልወጥን እዩ። እኳ ደኣ ምንም ነገር ወላ ንዕሽነትና እኮ መጽሓፍ ቅዱስ መልሲ ቀሚጡሉ ኣሎ። ወላ እንተዓሸኻሲ ኣይክትጋገን ኢኻ። ኢየሱስ ክርስቶስ ጎይታ እዩ። ዓሻ ወላ እንተኾንካ፣ ኣብ ቅድሚ እግዚኣብሔር ወላ ከም ዓሻ እንተኾንካሉሲ፣ ግን እግዚኣብሔር ክትጋገ ክትጠፍእሲ ኣይደልን እዩ እግዚኣብሔር። ኢየሱስ ጎይታ እዩ። ስለዚ ንምንታይ ከምኡ ኸውን እንተ ደኣ ኢልኩምኒ፣ ካብ ባህሩ ዝተላዕለ ባህሪኡ ስለ ዘገደዶ፣ ባህሪ ከምኡ ስለ ዘይብሉ፣ ነቸሩ ከምኡ ስለ ዘይኮነ፣ እግዚኣብሔር ብባህሪኡ ሲ ከምዚ እዩ ኣምላኽ፣ ዝምሕር ኣምላኽ፣ ዝድንግጽ ኣምላኽ፣ ክብሩ ባጀቱ ብምሉኡ ንማሕበሩ ንምህናጽ ዘውዕል ኣምላኽ። ከምዚ ዓይነት ኣቦ እኳ ኢና ነምልኽ። እግዚኣብሔር ይባረኽ። ከምዚ ዝገብር ኣምላኽ ኢየሱስ ጎይታ እዩ። እግዚኣብሔር ንጽዮን ክሃንጻ ብኽብሩ ክግለጽ እዩ። ንማሕበሩ ክሃንጽሲ ብኽብሩ ይግለጽ እዩ። ብኽብሪ፣ ብናቱ ክብሪ ይግለጽ ኣምላኽ። ክግለጽ ይብለኩም ኣለኹ። ክግለጸልና እዩ ኣሕዋተይ። ከምዚ ኢልና ኣይንተርፍን ኢና። ኣምላኽ ብኽብሩ ክግለጽ እዩ። እዚ ማሕበር ክግለጽ እዩ። በቃ ኣምላኽሲ እንታይ ክገብር እዩ? ክብሩ ክገልጽ እዩ ኣብ ማሕበሩ፣ ክብሩ ክገልጽ እዩ ኣብ ህዝቡ። ልዕል ከብላ እዩ። ከምቲ ትማሊ ንጽልዮ ዝነበርና፣ ኣብ ልዕሊ ኩሉ በረኽቲ ማሕበሩ ከውፅኣ እዩ። ኢየሱስ ጎይታ እዩ። እንታይ ክትገብር? ኣብ ልዕሊ ኩሉ በረኽቲ ክትከውን፣ ናይ ኩሎም ኣኽራናት ልዕል ዝበለት ኮይናስ ክትረአ ማሕበሩስ ጎይታ እዚ ክገብር እዩ። ክብሩ ኣብ ማሕበሩ ክገልጽ እዩ። እዚ ዘመን እዚ ድማ ቀረባ እዩ ኣሕዋተይ። ንህዝቡ ብኽብሪ ዝግለጸሉ፣ ንዓና ብኽብሪ ዝግለጸሉ፣ ነዚ ማሕበር ብኽብሪ ዝግለጸሉ ዘመን ቀረባ ዘመን እዩ። ሕጂ በቃ ማለትና ኮይኑ ንጎይታ ምስቲ ክብሪ ከይንተሓላለፍ ናብ ኣምላኽ ንቐርበሉ ግዜ እዚ ግዜ እዚ እዩ። ኣነ ይነግረኩም ኣለኹ። This is the right season ንዓና። እቲ ዝበለጸ ግዜ ምስ ጎይታ ነሕልፈሉ፣ እቲ ዝበለጸ ግዜ ገጽ ጎይታ ንደልየሉ፣ እቲ ዝበለጸ ናይ ዕጽዋ ግዜ ነሕልፈሉ። መንደበካ እዩ ተዓጺኻ ንጎይታ ከምዚ ዝኣመሰለ ብሉጽ ግዜ ኣብ ካናዳ ክትረክብ? ርኢናዮ እንዲና። የለን እኮ። እንታይ ትፈልጥ ኢኻ? ናፊቑ እኳ እንተኾነ ምሳኻ ሕልፍኝ ክራኸበካ እግዚኣብሔር። ደቁ ናፊቑ እንተኾነ እግዚኣብሔር እዚ ኩነታት ተፈጢሩ እንታይ ደ ንፈልጥ ኢና? Who knows? እግዚኣብሔር ንህዝቡ ናፊቕዎ እንተኾነ ገጹ ክደሊ፣ ድምፁ ክሰምዕ፣ ኣብ ቋቑራ ተታሒዝና በብኩነታትና ጸኒሕና እግዚኣብሔር ካብቲ ቋቑራ ከውፃና ድምፅና ክሰምዕ ናፊቑ ድምፅኺ ኣስምዕኒ ክብለና ደልዩ እንተኾነ መን ይፈልጥ? ነዚ ዘመን እዚ ይጽበ ነይሩ ኸውን እግዚኣብሔር። ኢየሱስ ጎይታ እዩ። ስለዚ ክብሩ ዝገልጸሉ ዘመን ሓፂር ግዜ እዩ። ስለዚ ምስቲ ናይ ኣምላኽ ክብሪ ከይንተሓላለፍ እዚ ሪስቶር ክገብር እዩ እግዚኣብሔር። ክብሩ ኣብ ማሕበሩ ክገልጽ እዩ። ክሃንጻ እዩ፣ ከልዕላ እዩ ንማሕበሩ። እዚ ድማ እዚ ዝበልኩኹም ናይ ሪስቶሬሽን ዘመን ኣለዎ። ዝውለድ ነገር ስለ ዘሎ እዩ እዚ መከራ እዚ መፅዩ። በዝም ገና ንእስራኤል ተስፋ ኣሎ። በዝም ገና ንዓና ተስፋ ኣሎ። ንህዝቢ ኣምላኽ፣ ንማሕበር ኣምላኽ ተስፋ ኣሎ። ኣብዚ ዝተፈላለየ ትሰምዑኒ ዘለኹም ህዝቢ ኣምላኽ፣ እዛረብ ኣለኹ ከም ናይ ኣምላኽ ሰብ። ተስፋ ኣለኪ፣ ተስፋ ኣለካ፣ ተስፋ ኣለና። ብዝተፈላለየ ፍርሒ ተታሒዝኩም ዘለኹም ኣነ ነግረኩም ኣለኹ፣ ተስፋ ኣሎ። ሕጂ እኳ ጎይታ የሱስ ክርስቶስ ንሞት ስዒሩ ዝተስአ ጎይታስ፣ "ሞይተ ነበርኩ፣ እንሆ ድማ ኣነ ህያው እየ" ዝበለ ጎይታ፣ "መርሖ ሞትን ሲኦልን ድማ ኣብ ኢደይ ኣሎ" ዝበለ ጎይታስ፣ ናይ ሞት መርሖ ናይቲ ትፈርሕዮ ዘለኻ፣ ናይቲ ትፈርሖ ዘለኻ እኳስ ኣብ ኢድ እቲ ተምልኾ ዘለኻ ኣምላኽ እዩ። ኣብ ኢድ እቲ ትፈርሖ ዘለኻ ሰይጣን ኣይኮነን። ኢየሱስ ጎይታ እዩ። መርሖ ኩሉ ኣብ የሱስ ኣሎ። ከምዚ ዝበለ ኣምላኽ ኢኻ ተምልኽ ዘለኻ። ከምዚ ዝበለ ኣምላኽ ኢና ነምልኽ ዘለና ኣሕዋተይ። እዚ ትሰምዑ ዘለኹም በዚ ነገር እዚ ልብኹም ይመላእ። እዚ ቃል እዚ ንልብኹም ይምልኣዮ፣ ይውረሶ። ገና በዚ ንእስራኤል ተስፋ ኣሎ፣ በዚ ንህዝቢ ኣምላኽ ተስፋ ኣሎ። ገና ነዚ ማሕበር እዚ ተስፋ ኣሎ። በዚ ድማ ኢየሱስ ክርስቶስ ጎይታ እዩ። ሃሌሉያ። ንምንታይ እንተ ደኣ ኢልካ ንእግዚኣብሔር ኣምላኽ ኣይተለወጠን እሞ? ንምንታይ እንተ ደኣ ኢልክ እግዚኣብሔር ኣይተለወጠን? ንሱ ከም ቀደሙ እዩ። ንሱ ኣብ ዝፋኑ እዩ። ንሱ ኣይተለወጠን። ኣምላኽ መዓልትታቱ ኣይተለወጠን፣ ግዜኡ ኣይተለወጠን፣ ኣሰራርሑ ኣይተለወጠን። እግዚኣብሔር ኩነታት እዩ ተለዊጡ። ክብሪ ንኣምላኽና ይኹን። እግዚኣብሔር ከምዚ እዩ ኣሕዋተይ። ስለ ዘይተለወጠ እግዚኣብሔር ገና ተስፋ ኣለና። ገና ዝውለድ ነገር ኣሎ። ገና ዝኸውን ነገር ኣሎ። ገና ክብሩ ክገልጽ እዩ። ገና እግዚኣብሔር ክሰርሕ እዩ። ገና ኩሉ እግዚኣብሔር እንታይ ክገብር እዩ? ዝሰርሖ ነገር ኣብዚ ምድሪ እዚ ክሰርሕ እዩ። ዝቕጽዑ ክቐጽዖም እዩ። ዝትንስኡ ከተንስኦም እዩ። ዝለዓሉ ከልዕሎም እዩ። ዝነብሩ ከንብሮም እዩ። እግዚኣብሔር ክብሩ ክገልጽ እዩ ኣብ ማሕበሩ። እግዚኣብሔር ይባረኽ። ክትተክል ስልጣን ኣለካ፣ ክትነቅል ስልጣን ኣለካ። ኩሉ በቃ እግዚኣብሔር ንማሕበሩ እዚ ዘመን እዚ ዝግለጸሉ ዘመን እዩ ኣሕዋተይ። ኣምላኽ ክብሩ ኣብ ማሕበሩ እዩ ዘውዕሎ። ኢየሱስ ጎይታ እዩ ዝገልጸሉ ክብሩ። ክብሪ ንጎይታ ይኹን። ከምዚ ዝበለ ኣምላኽ ኢና ነመልኽ። ትፈልጡ ዲኹም እዚ ቆዛሚ ናይ እዛ መዝሙር እዚኣ እንታይ ኢሉ መሲልኩም? ኣብ ጥቕሲ 24 ክበጽሕ ከሎ ኩሉ ምስ ተረድኦ ኩነታቱ ይጠቅስ ነይሩ። ሒዝዎ ዝመጸ ነጊረኩም ነይረ ኣብቲ መጀመርታ። ዘሎ ጸገም፣ ዘሎ ነገር፣ ዘሎ ዕጽምቲ፣ ዘሎ ገለ ሒዙ ይመጽኡ። ወላ ንመግበይ ረሲዐዮ፣ መብልዑም ረሲዐዮ እንዳበለ ይመጽኡ። ኣብ ጥቕሲ 24 ምስ በጽሐ ግን ናብ እግዚኣብሔር ደው ኢሉስ ኣምላኸየ ኢሉ። ኣብ ፍርቂ መዓልትታተይ ኣይትውሰደኒ በልኩ። ዓመታትካስ ንውሉድ ወለዶ እዩ ኢሉ። ናበይ ተመሊሱ? ናብቲ ዘይልወጥ ኣምላኽ፣ ናብቲ መዓልትታቱ ዘይውዳእ ኣምላኽ መለስ ኢሉስ፣ ኣምላኸ ኣብ ፍርቂ መዓልትታተይ እንታይ ትግበረኒ? ኣይትውሰደኒ ክንብሎ ዘለናስ እዚ እዩ ኣሕዋተይ። ምልስ ኢልና ናብ እግዚኣብሔር ሲ ኣምላኸይ ንስኻ ከም ቀደምካ ኢኻ፣ መዓልትታትካ ኣይውዳእን እዩ። ንዓይ ድማ ኣብ ፍርቂ መዓልትታተይሲ ኣይትውሰደኒ። ዓመታትካ ንውሉድ ወለዶ ስለ ዝኾነ፣ ከምቲ ዓመታትካ እግዚኣብሔር ክርኢ ዓመታትካስ ግበረኒ። ኩንትራት ናይ ምንባር ኣናውሐለይ። ኢየሱስ ጎይታ እዩ። ከምኡ በሉ ኣሕዋተይ፣ ኣምላኸ ኣብ ፍርቂ መዓልትታተይ ኣይትውሰደኒ። ከምኡ በልዎ ንእግዚኣብሔር። ኣምላኽ ዓመታቱ ንውሉድ ወለዶ እዩ። ንውሉድ ወለዶ። ነዚ ወለዶ እዚ ኣሎ፣ ንዝቐጽል ወለዶ ኣሎ። እግዚኣብሔር ይባረኽ። ስለዚ ኣምላኽና ኣይተለወጠን፣ ገና በዚ ተስፋ ኣለና። እዚ እንዳተረድኣና ንኣምላኽ ነመስግኖ። ገና ተስፋ ከም ዘለዎም ሰባት፣ ተስፋ ዝጸንቀቕኩም፣ ተስፋ ዝተወድኣኩም ሰባት እዛረበኩም ኣለኹ። ገና ተስፋ ኣለኩም። ገና ተስፋ ኣለና። ገና ተስፋ ኣለኪ። ናይ መወዳእታ ዝመሰለኪ፣ ናይ መወዳእታ ዝመሰለካ ሰብ ተስፋ ኣለካ። ተስፋ ኣለና። እግዚኣብሔር መዓልትታቱ ኣይተወድአን። እግዚኣብሔር ኣይተለወጠን። እግዚኣብሔር ከም ቀደሙ እዩ ዘሎ። ነገራት እዩ ዝለዋወጥ ዘሎ፣ እግዚኣብሔር ግን ከም ቀደሙ ኣሎ። ሃሌሉያ። ኣሽምባይዶ እዚ ንሪኦ ዘለና ኩሉ ተፈጥሮታት ሲ ብዓቢኦም ከማን ሰማይን ምድርን ክልወጡ እዮም እኮ። ግን እግዚኣብሔር ኣይልወጥን እዩ። ቃሉ ይልወጥን እዩ። እቲ ንቃሉ ዝገብር ሰብ፣ እቲ ንፍቓድ ኣምላኽ ዝገብር ሰብ ድማ ኣይልወጥን እዩ። ስለዚ ህዝቢ ኣምላኽ ልብና በዚ ይምላእ፣ በዚ ይተሓዝ። ልብና ኣእምሮና ኩሉ ክወርሶ ዘለዎ እዚ ቃል እዚ ይኹን። ኣምላኸይ ኣይተለወጥካን በልዎ። እግዚኣብሔር ኣይተለወጥካን በልዎ። ኣባይ በጺሕካ ኣይተለወጥካን። ኣብዚ ዘመን እዚ በጺሕካ ኣይተለወጥካን። ኣሕዋተይ፣ ተፈጥሮ እኮ ኣብ ትሕቲ እግዚኣብሔር እዩ። ተፈጥሮ ኣብ ትሕቲ ሰብ ኣይኮነን። ተፈጥሮ ኣብ ትሕቲ ሰይጣን ኣይኮነን። ተፈጥሮ በቃ ኣብ ትሕቲ እግዚኣብሔር ጥራሕ እዩ። ቁጽጽሩ፣ ኩሉ ናይ ተፈጥሮ ቁጽጽር ዘለዎ እግዚኣብሔር እዩ። ንኹሉ ፍጡር ዝቆጻጸር ኣምላኽ እዩ። እዚ ንሪኦ ዘለና ቫይረስ ድማ ሓደ ካብ ተፈጥሮታት እዩ። ስለዚ ኣብ ትሕቲ ቁጽጽር ሰብ ክኸውን ኣይክእልን እዩ። ኣብ ትሕቲ ቁጽጽር ናይ ሰይጣንም ክኸውን ኣይክእልን እዩ። ምናልባት ንሰባት ተጠቒሙ ይጥቀሙ ኾኑ፣ ግን ንዑ ኩሉ ክቆጻጸር ስልጣን ኩሉ ዘለዎ ግን ኣምላኽ እዩ። ምናልባት እንድሕሪ ክቆጻጸርዎ ፈቲኖም ድማ ንዖም ድማ ክቐትሎም ይኽእል፣ ንዖም ድማ ክሕምሞም ይኽእል። ንሪኦም ዶ የለናን? ሆስፒታላት ትርእዩ ኣለኹም፣ ክኢላታት ፈላጣት ይሞቱ ኣለዉ፣ ይውቅዑ ኣለዉ። ቁጽጽር ዘለዎ ግን ኣምላኽ እዩ። ኣምላኽና ግን ይቆጻጸሮ። ተፈጥሮ ኩሉ ኣብ ትሕቲኡ ይገዝእ። ፍጥረት ኩሉ ዝግዝኣካ መን ደሎ እዩ ከም እግዚኣብሔር ኣሕዋተይ? ፍጥረት ኩሉ ዝግዝኦ እኳ እዩ። ገዛኢ ፍጥረታት እኮ እዩ። ገዛኢ ፍጥረታት፣ ገዛኢ ፍጥረት ኩሉ ኣምላኽካ እኮ እዩ። ኣምላኽኪ እኮ እዩ። ኣቦኺ እኮ እዩ። ኣቦኻ እኮ እዩ። ኣሕዋተይ፣ ነዚ ኣምላኽ እዚ እኮ ክመተምልኹ፣ ነዚ ኣምላኽ እዚ እኮ ኢና ነምልኽ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ፍጥረት ኩሉ ዝግዝኣካ። ሃሌሉያ። ልዕሊ ኩሉ፣ ኣባብ ኦል እግዚኣብሔር ልዕሊ ኩሉ። የስ፣ ባርኽዎ ንኣምላኽ፣ ኣመስግንዎ ንኣምላኽ። ጎይታ ነመስግነካ ኣለና በልዎ። ስለ ቃልካ ተመስገን፣ ንስኻ ስለ ዘይተለወጥካ። ሃሌሉያ። ጭራሽ እኮ ዘይጠፋእና ንስኻ ስለ ዘይተለወጥካ ኢኻ። ዘለና እኮስ ንስኻ ስለ ዘለኻ ኢኻ እግዚኣብሔር፣ ክንነብር ስለ ዝገበርካ ኢኻ። ሃሌሉያ። ነመስግነካ ኣለና በልዎ እስኪ። ጎይታ ንባርኸካ ኣለና በልዎ። ተስፋ ስለ ዘለና፣ ገና እግዚኣብሔር ክብርኻ ኣባና ስለ ትገልጽ፣ ገና ተሓድሶ ስለ ትገብር፣ ገና ምትሳእ ስለ ትገብር፣ ገና ምብጻሕ ስለ ዘለካ፣ ሪስቶር ስለ ትገብር፣ ቪዚቴሽን ስለ ዘለካ ንዓና፣ የስ፣ ነመስግነካ ኣለና። ጎይታ ንባርኸካ ኣለና። ክብሪ ንበካ ኣለና እግዚኣብሔር። ተመስገን። ንስኻ ከም ቀደምካ ኢኻ። ንስኻ ከም ቀደምካ ኢኻ። ንስኻ ከም ቀደምካ ኢኻ። ብርግጽ ድማ ንጽዮን ከተተንስኣ ኢኻ። ክብርኻ ድማ ኣብኣ ክትገልጽ ኢኻ። ሃሌሉያ። ብኽብሩ ክግለጽ እዩ። እግዚኣብሔር ብኽብርኻ ክትግለጽ ኢኻ። ብኽብርኻ ክትግለጽ ኢኻ። ንሕና ግን ሎሚ ንብል ኣለና፣ ኣምላኸ እግዚኣብሔር ንብለካ ኣለና። ማንም ሰብ ካብ ህዝብኻ፣ ማንም ሰብ ካብ ደቅኻ ኣብ ፍርቂ ዓመታቱ ኣይኺድ፣ ኣብ ፍርቂ መዓልትታቱ ኣይኺድ። እግዚኣብሔር ኣምላኸይ ዕድመ ጸጊቡ፣ እግዚኣብሔር ኣምላኸይ ንዓኻ ኣኽቢሩ፣ እግዚኣብሔር ኣምላኸይ ካብዚ ምድሪ እዚ ብኽብሪ ክፋኖ እምበር፣ እግዚኣብሔር ኣምላኸይ ኣብ ፍርቂ ዓመታቱ፣ እግዚኣብሔር ኣምላኸይ ንኡስ ከሎ፣ እግዚኣብሔር ኣምላኸይ ዝሓዞ ነገር ከይወድአ፣ ኣገልግሎቱ ከይወድአ፣ ዘመኑ ከይወድአ ዝኸይድ ሰብ ኣይሃሉ። ብሽም የሱስ ንብል ኣለና። እግዚኣብሔር ኣምላኸይ፣ እታ ዝሓረኻያ ማሕበር ሎሚ ንጽሊ ኣለና። እግዚኣብሔር ኣምላኸይ፣ ካብ ህዝብኻ ኣብ ኩሉ ዓለም እግዚኣብሔር ህዝብኻ ዝተሓለወ ይኹን፣ ማሕበርካ ዝተሓለወት ትኹን። እግዚኣብሔር ኣምላኸይ፣ ምሕረትካ ክብርኻ ኣብ ማሕበርካ ካብ ምግላጽ እግዚኣብሔር ህዝብታት ከማን ምሕረት ይርከቡ፣ ዓለም ከማን ምሕረት ይርከብ። መታን ናባኻ ክመጹ፣ መታን ንዓኻ ክፈርሑኻ፣ መታን ናባኻ ከገልግሉኻ ክመጹ፣ ገጽካ መታን ክደልዩ እግዚኣብሔር፣ መታን ናባኻ እግዚኣብሔር ክቐርቡ ክኽእሉ ብሽም የሱስ ንጸሊ ኣለና። እግዚኣብሔር ናባኻ ምምላስ ይኹን። ህዝብታት ናባኻ ይመለሱ። እግዚኣብሔር ዓለም ናባኻ ይመለስ። መራሕቲ ናባኻ ይመለሱ። እግዚኣብሔር ኣምላኽ፣ እዚ ወለዶ እዚ ናባኻ ይመለስ። እግዚኣብሔር ኣምላኸይ፣ ብምኽንያት እዚ ሽግር ከማን እግዚኣብሔር ገጽካ ይድለ፣ ገጽካ ይድለ፣ ንዓኻ ይፍራሕ። እግዚኣብሔር ኣምላኸይ፣ ካብ ዘለዎ ጭንቀት ይውጻእ፣ ካብ ዘለዎ ሽግር ይውጻእ፣ ካብ ዘለዎ ሕማም ይውጻእ፣ ካብ ዘለዎ ፍርሂ ይውጻእ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። በዚ ሽግር፣ በዚ ሕማም፣ በዚ ዘሎ ኩነታት ዝገርመኩም ሰይጣንሲ ክጥቀመሉ ይደሊ። ነቲ ጽቡቕ ነገርሲ ወላ ኣብቲ ሶሻል ሜድያስ ብዙሕ ከምቲ ዝድለሲ ዘይውረየሉ፣ ነቲ ክፉእ ግን ብጣዕሚ ፓምፍሌት ዝገብረሉ። እስኪ ነዚ ድማ እቲ ጽቡቕ ነገር ድማ ክግለጽ ክንጽሊ ኢና። ልዕሊ እቲ ክፉእ ነገርሲ ጽቡቕ ጥራሕ ክውረ። ጽቡቕ ሶሻል ሜድያ ጽቡቕ ክዕብልሎ፣ ጽቡቕ ወረ፣ ጽቡቕ ዜናታት ክዕብልሎ ክንጽልየሉ ኢና። እግዚኣብሔር ይባረኽ ብሽም የሱስ ክርስቶስ። ሕጂ ንጽሊ ኣለና። እግዚኣብሔር ኣምላኸይ፣ ስለ ዝጠዓዩ ምውራይ ይኹን፣ ስለ ዝሓወዩ ምውራይ ይኹን፣ ስለ ዝተስኡ ምውራይ ይኹን፣ ስለ እግዚኣብሔር ዝጠዓዩ ዝሓወዩ፣ ስለ ካብቲ ሕማም ዝተፈወሱ፣ ስለቶም ምስ ስድራኦም ዝተሓወሱ፣ ስለቶም ናብ ስድራኦም ዝተጸንበሩ ብሽም የሱስ ምዝራብ ይኹን። እግዚኣብሔር ኣምላኸይ፣ ስለ ሞትን ስለ ሕማምን ስለ ጭንቀትን ስለ ክፉእ ነገር ምውራይ ሰይጣን ብሽም የሱስ ክርስቶስ ኣቋርጾ። ሎሚ ብሽም የሱስ ናትካ ዜናታት ንገንሖ ኣለና። እስኪ ብሽም የሱስ ግንሕዎ። ናትካ ዜናታት ብሽም የሱስ ክርስቶስ፣ ናትካ ወረ፣ ናትካ ድምፅታት ብዝተፈላለየ ሶሻል ሜድያ ተጠቒምካ ንህዝብታት ንምንብዓድ፣ ንህዝብታት ንምጭናቕ፣ ንህዝብታት ተስፋ ንምቑራጽ ብሽም የሱስ ዘውረኻዮ ኩሉ ንገንሖ ኣለና። ትፈልጡ ዲኹም? ካብቲ ወረ ዝተላዕለሲ ኩሉ በቃ ቶረረይት ኣትይዎ፣ ህዝብታት ቶረረይት ኣትይዎ እዩ ዘሎ። በቃ ኣብ ዝኾነ ኣብ ሱፐር ስቶራት ትኸይድ፣ ኣብ ስቶራት ትኸይድ ቶረረይት ኣትይዎም፣ ኣብ ፋርማሲ ትኸይድ ቶረረይት ኣትይዎም፣ ኣብ ነርሳት ትኸይድ በቃ ካልእ ዓይነት ራዕዲ ኣትይዎም። ፍሉይ ዓይነት ራዕዲ፣ ፍሉይ ዓይነት ንፋርማሲታት ይዛረቦም ሰይጣን። ንስኻትኩም እኮ ደይሊ ትረኽብዎ ሕሙም እዩ። ንነርሳት ይራኸቦም፣ ደይሊ ምሳኻትኩም ዝዘራረብ ሕሙም ጥራሕ እዩ። ዝተሸገረ መን ትፈልጥ? እንታይ ትፈልጡ? ሕጂ ሓደ ኢንፈክትድ ዝኾኑ ሰብ ይመጻካ ኸውን ይብሎም። ንሶም ድማ ይጭነቑ፣ ተጨኒቖም በቃ ነፍሶም ተሕለሉላ። በዚ ሰዓት እዚ ግን ብሽም የሱስ ንገንሓካ ኣለና። ሕሉፍ ተመኒዎም ስቶራት በቃ እዚ ገንዘብ ካሽ ዘበለ ኢንፈክትድ እዩ፣ እዚ ኣይንቕበሎን ኢና ክብሉ ጀሚሮም። ብሽም የሱስ ክርስቶስ ንህዝብታት ቶረሬት ዘእተኻ ንገንሓካ ኣለና። ግንሕዎ ኣሕዋተይ፣ ፍሉይ ዓይነት ኣብዚ ከተማ እንተሪኢኹሞ እንተስተውዒልኩሞ ብዙሕ ነገር እዩ ዝግበር ዘሎ። ዓቢ ነገር በቃ ሻቕሎት ኣእትዩሎም። ብሽም የሱስ ንግልብጠካ ኣለና በልዎ። ማለትኩም ኮይኑ ግንሕዎ። I don't know፣ ዝስምዓኒ ነገር ኣሎ። በቃ መንፈስ ኣምላኽ ዝሰብሮ ነገር ኣሎ ኣሕዋተይ። በቃ ዲክለር ክንገብረሉ ኢና ብሽም የሱስ ክርስቶስ። ክንወቕዖ ኢና ማለትና ኮይኑ ካብ ኣየራት ካልጋሪ ካብዛ ንነብረላ ከተማ ብስም የሱስ ክርስቶስ ክንሰብሮ ኢና። ሃሌሉያ። በጌታ በኢየሱስ ክርስቶስ ናዝሬታዊ ስም ንመንቁሰካ ኣለና። ኣየራትና ዝበከልካ፣ ኣብ ኣየራትና ዝተሰንዘርካ፣ ብዜናታት፣ ብሶሻል ሜድያ፣ ብዝተፈላለየ ንህዝብታት ተርዕድ ዘለኻ መንፈስ ሎማዓንቲ በኢየሱስ ክርስቶስ ስም ገሰጽናካ። በጌታዬ በኢየሱስ ስም ገልበጥናካ። በጌታ በኢየሱስ ክርስቶስ ስም ገናሕናካ። በኢየሱስ ክርስቶስ ስም ንግስጸካ ኣለና። ሃሌሉያ። እስኪ ንጎይታ ድማ ክንባርኾ ኢና። ከም ቀደምካ ስለ ዝኾንካ ተመስገን በልዎ። ስለ ዘይተለወጥካ፣ ኣብ ዘመነይ ስለ ዘይተለወጥካ፣ ኣብዚ ዘመን እዚ ስለ ዘይተለወጥካ፣ ኩነታት መጺኡ ስለ ዘይተለወጥካ፣ ከምዚ ተፈጢሩ ስለ ዘይተለወጥካ፣ እግዚኣብሔር ንባርኸካ ኣለና በልዎ። ባርኽዎ ኣሕዋተይ፣ ኣብ ዘለኹሞ ንጎይታ ባርኽዎ። በዚ ሰዓት እዚ ንኣምላኽ ኣመስግንዎ፣ ክብሪ ሃብዎ ንጎይታ። ጎይታ ነመስግነካ ኣለና። ብሽም የሱስ ክርስቶስ ተባረኽ። ንስኻ ኣምላኸይ ስለ ዝኾንካ፣ ኣምላኸይ ንስኻ ስለ ዝኾንካ፣ በይንኻ ልዕል በል፣ በይንኻ ተመስገን፣ በይንኻ ክበር፣ በይንኻ ክበር፣ በይንኻ ልዕል በል። ንባርኸካ ኣለና እግዚኣብሔር። ንስኻ ኣይተለወጥካን። ገና ተስፋ ኣሎ ኢልካኒ ኢኻ። ገና ተስፋ ኣሎ ኢልካና ኢኻ። ገና ተስፋ ኣሎ ኢልካና ኢኻ። ገና በዚ እውን ተስፋ ኣሎ ኢልካና ኢኻ። ገና በዚ እውን ተስፋ ስለ ዘለና፣ ገና ተስፋ ስለ ዘሎ፣ ገና ተስፋ ኣሎ ኣሕዋተይ፣ ኣመስግንዎ ንጎይታ። ገና ተስፋ ኣለካ፣ ገና ተስፋ ኣለኪ፣ ገና ተስፋ ኣለካ። ሃሌሉያ፣ ሃሌሉያ፣ ሃሌሉያ። ዝጀመርካዮ ክትውድኦ ኢኻ፣ ክትወልድ ኢኻ፣ ክትባረኽ ኢኻ፣ ደቅኻ ከተዕቢ ኢኻ፣ ካብ ደቅኻ ኣይትፈላለን ኢኻ፣ ምስ ደቅኻ ክትነብር ኢኻ። ሃሌሉያ። የስ፣ ዝጀመርካዮ ነገር ክትውድኦ ኢኻ፣ ዝጀመርካዮ ነገር ክትገብሮ ኢኻ፣ ኣብ ፍጻሜ ክተብጽሖ ኢኻ። ዘጀመረካ ኣምላኽ ንሱ እሙን እዩ። ዘጀመረካ ኣምላኽ ንሱ ኣብ መንጎ ዘቋርጽ ኣምላኽ ኣይኮነን። ዘጀመረ ዘወድእ ኣምላኽካ፣ ዘጀመረካ ዘወድኣካ እዩ። ሃሌሉያ፣ ሃሌሉያ፣ ሃሌሉያ። I know ክንደይ ሰባት ነገራት ጀሚርኩም ኣለኹም፣ ክንደይ ነገራት ጀሚርኩም ኣለኹም። ክትውድእዎ ኢኹም፣ ክትውድኦ ኢኻ፣ ክትውድእዮ ኢኺ። ክንውድኦ ኢና ኣሕዋተይ። እግዚኣብሔር ይባረኽ። የስ፣ ተመስገን እግዚኣብሔር፣ ተመስገን ኣምላኽና። ነመስግነካ ኣለና፣ ንባርኸካ ኣለና። ብሽም የሱስ ክርስቶስ ክብሪ ውሰድ፣ ክብሪ ውሰድ፣ ክብሪ ውሰድ፣ ክብሪ ውሰድ፣ ክብሪ ውሰድ እግዚኣብሔር። ሃሌሉያ፣ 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 ሃሌሉያ። ኣነ እጽሊ ኣለኹ እግዚኣብሔር ኣምላኸይ፣ በዚ ሰዓት እዚ ኣብ ሕማም ዘለዉ፣ በዚ ሰዓት እዚ ኣብ ፍርሒ ዘለዉ፣ በዚ ሰዓት እዚ ኣብ ጭንቀት ዘለዉ፣ በዚ ሰዓት እዚ ኣብ ተስፋ ቁርጸት ዘለዉ፣ ብሽም የሱስ ክርስቶስ ናትካ መንፈስ ይርከቦም፣ ናትካ ጸጋ ይርከቦም፣ ናትካ ሓይሊ ይርከቦም። ከምቲ ንጊዴዎን እግዚኣብሔር ኣምላኸይ ኣብ ፍርሒ ከሎ ኣታ ሓያል ጅግና ዝበልካዮ፣ ሎሚ ንህዝብኻ እግዚኣብሔር ኣምላኸይ ኣታ ሓያል ጅግና ክትብሎ እግዚኣብሔር፣ ብሓያል ጅግና ክትግለጸሉ ሎሚ ብሽም የሱስ ጸለኹ። ካብቲ ዘለዎ ጓዳ፣ ካብቲ ዘለዎ ፍርሒ፣ ካብቲ ዘለዎ ኣይዞሌሽን፣ ካብቲ ዘለዎ ሆስፒታላት፣ ካብቲ ዘለዎ ክሊኒካት፣ ካብቲ ዘለዎ እግዚኣብሔር ናይ ስራሕ ቦታ፣ ካብቲ ዘለዎ እግዚኣብሔር ብሽም የሱስ ጸለኹ፣ ጸለኹ እግዚኣብሔር ኣምላኸይ፣ ብሓያል ጅግና ተገለጸሉ። ኣብ ስራሕ ብሓያል ጅግና ተገለጸሉ። ኣብ ቤት ብሓያል ጅግና ተገለጸሉ። እግዚኣብሔር ኣምላኸይ ኣብቲ ዝነብረሉ ብሓያል ጅግና ተገለጸሉ። ብሽም የሱስ ጸለኹ፣ ጸለና እግዚኣብሔር ኣምላኸይ። የስ፣ ኣምላኽ ህያው ኢኻ። ኣምላኽና ህያው ኢኻ። የስ፣ ተመስገን እግዚኣብሔር። ንባርኸካ ኣለና። ክብሪ ንስምካ ይኹን። ክብሪ ንዓኻ ይኹን። ልዕል ነብለካ ኣለና። የስ፣ ንገለገለ ሰባት በቃ ኣብ ሴፍ ዝኾነ ቦታ ኢኹም ትነብሩ። ኢየሱስ ክርስቶስ ጎይታ እዩ። ሃሌሉያ። በቃ ሴፍ ወይ ሴፍ ዝኾነ ቦታ። ክብሪ ንኣምላኽና ይኹን። ሴፍ ዝኾነ በቃ ሴፍቲ በቃ። እግዚኣብሔር ይመስገን። ጎይታ ክብሪ ንበካ ኣለና። ጎይታ ንባርኸካ ኣለና። ህዝብኻ ኣብ ሴፍ ዝኾነ ቦታ ስለ ዝነብር ተመስገን እግዚኣብሔር ኣምላኽ። ልዕል ነብለካ ኣለና። ክብሪ ንበካ ኣለና እግዚኣብሔር። ስለ ዝሰማዕካና ተመስገን። ስለ ቃልካ ተመስገን። ስለ ህላውነትካ ተመስገን። ስለ ክብርኻ ተመስገን። ስለ ተስፋታትካ ተመስገን። ስለ ስለቲ ናይ ተስፋ ቃልካ ተመስገን። እግዚኣብሔር ኣምላኸይ፣ ሎሚ ድማ በዚ ቃል እዚ ስለ ዝመጻኻና፣ ሎሚ ድማ በዚ ቃል እዚ ስለ ተዛረብካና፣ ሎሚ ድማ ብቓልካ ጌርካ ንልብና ስለ ተዛረብካዮ ክብሪ ንበካ ኣለና። ናይ ቃልካ መንፈስ ይርከበና፣ ናይ ቃልካ ሓይሊ ይርከበና፣ ናይ ቃልካ ጸጋ ይርከበና፣ ናይ ቃልካ መንፈስ ይርከበና። ህዝብኻ እግዚኣብሔር ኣምላኸይ በዚ መንፈስ እዚ ይረኸብ፣ በዚ ቃል እዚ ይረኸብ፣ በዚ ሓይሊ እዚ ይረኸብ። ብሽም የሱስ ጸለኹ፣ ጸለኹ እግዚኣብሔር ኣምላኸይ። የስ፣ ህዝበይ ብዘመን ጥሜት ክጸግብ እዩ፣ ብዘመን ጸገም ኣብ ሰላም ይነብር። ሃሌሉያ። እግዚኣብሔር ኣምላኸይ፣ ህዝብኻ ብዘመን ጥሜት ይጽገብ፣ ብዘመን ሽግር ሰላም ይርከብ፣ ብዘመን ጸገም ግዜ እግዚኣብሔር ደሓን ይኹነሉ። ብሽም የሱስ ዝተሓለወ ይኹን። ከምኡ ስለ ዝገበርካ ተመስገን። ስለ ዝሰማዕካና ንባርኸካ ኣለና። ስለ ባሮትካ፣ ስለ ህዝብኻ ተመስገን። በዚ ሰዓት እዚ እግዚኣብሔር ኣምላኸይ፣ ኣብ ቅድመኻ ቀሪብና ገጽካ ክንደሊ ስለ ዝረዳእካና፣ ጎይታ ነመስግነካ ኣለና ስለ ሓለዋኻ፣ ስለ ኣቦነትካን ስለ ፍቕርኻን ክብሪ ንበካ ኣለና። እዚ ድማ ንስኻ ስለ ዘይተለወጥካ እዩ። ከም ቀደምካ ስለ ዝኾንካ እግዚኣብሔር ክብሪ ንበካ ኣለና። ንስኻ በይንኻ ከም ቀደምካ ኢኻ። ልዕል ልዕል ነብለካ ኣለና። ተመስገን ስለዛ መዓልቲ፣ ተመስገን ስለ ኣሕዋተይ፣ ተመስገን ስለ ዝሰምዑና ዘለዉ፣ ተመስገን ስለዚ ግዜ እዚ፣ ተመስገን ስለ ኩሉ ኣብዚ ከተማ ዘሎ ህዝብኻ። ክብሪ ንበካ ኣለና። ብነገር ኩሉ ተመስገን። ብሽም ተፍቅሮ ወድኻ የሱስ ክርስቶስ፣ ኣሜን። ጸጋ ጎይታ የሱስ ክርስቶስ ምሳኻትኩም ይኹን። ሓለዋ ኣምላኽ ምሳኻትኩም ይኹን። መመሊሱ እግዚኣብሔር ይደግፍኩም። ረድኤቱ ካብ ሰማይ ይምጽኣልኩም። ገጹ ይብርሃልኩም። ሰላሙ ይብዝሓልኩም። እግዚኣብሔር ኣምላኽ ሓላዊኹም እዩ። ሓላዊኹም ድማ ኣይታኸስን እዩ። መመሊሱ ብሓለውኡ ምሳኹም ይኹን። ክሳዕ መወዳእታ ዓለም ኩሉ መዓልቲ ክሕልወካ እየ ዝበለ፣ ኣይሓድገካን እየ ዝበለ ኣምላኽ ሕጂ ድማ ምሳኻትኩም እዩ እሞ፣ ብሽም እዚ ኣምላኽ እዚ ተባሪኽኩም ትረፉ። ብነገር ኩሉ ኣምላኽኩም ምሳኻትኩም ይኹን። ኣብ ትኣትዎ ኣብ ትወጽዎ እግዚኣብሔር ምሳኻትኩም ይኹን። ንሱ ይቐድመልኩም። ደገታት ጸላእትኹም የውርስኩም። ብሽም የሱስ ተባረኹ። ህዝቢ ኣምላኽ ኣብ ዘለዎ ሰላም ይኹን። ህዝቢ ኣምላኽ ኣብ ዘለዎ ደሓን ይኹን። ኣብ ዘለኹሞ ሰላም ይኹን። ኣብ ዘለኹሞ ፈውሲ ይኹን። ኣብ ዘለኹሞ ጥዕና ይኹን። ኣብ ዘለኹሞ ምርግጋእ ይኹን። ኣብ ዘለኹሞ ወንጌል ይኹን። ኣብ ዘለኹሞ መዝሙር ይኹን። ኣብ ዘለኹሞ ሰላም ይኹን። ኣብ ዘለኹሞ ሰላም ይኹን። ኣብ ዘለኹሞ ደሓን ይኹን። ብሽም የሱስ ተባረኹ። ኣሜን። ጎይታ የሱስ ይባርኽኩም። ፕሮግራምና ኣብዚ ወዲእና ኣለና። ብሰላም።